ኣለኹ እግዚኣብሔር ኣምላኽ። ናይ ላዕሊ ላዕሊ ዘይኮነ ናይ ውሽጢ ነገር ሎማዓንቲ። በጌታ በኢየሱስ መንፈስካ ሎማዓንቲ። ናይ ውሽጢ ውሽጢ ሎማዓንቲ ክዛረብ። ኣብ ውሽጢ ዘሎ ነገር ሎማዓንቲ ክወፅእ። ዓሪፈ ክብል እግዚኣብሔር ኣቦ። ዓሪፍና ክብል ሎማዓንቲ። ተሓጒስና ክብል ሎማዓንቲ። ተሳጊርና ክብል ሎማዓንቲ። መንፈስካ ብሓይሊ ኣብዚ ጉባኤ እዚ ይንቀሳቐስ ኣለኹ። ማካታ ያዛ ካታታታ። ሪቫናሞስ። ኣነ እስከ በል። ጅግና እየ እስከ በል። ኣነ ብርቱዕ እየ። ኣነ ውሉድ ኣምላኽ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ሰዓሪ እየ። ኣነ ብርሃን ምድሪ እየ። ኣነ ክቡር እየ። ኣነ ብዋጋ ዝተዓደግኩ ናይ እግዚኣብሔር ሰብ እየ። ኣነ ቅቡእ እየ። ኣነ ኣይፈርሕን እየ። ኣነ ኣይጭነቕን እየ። ኣነ ኣይናወፅን እየ። ኣብ ዘበን እዚ እግዚኣብሔር ዝፀዋዐኒ ንሓደ ዓቢ ዕዮ እዩ። ዕዮይ ካብ ሎማዓንቲ ክጅምር እዩ። ካብ ሎማዓንቲ ክጅምር እዩ። ኣገልግሎተይ ካብ ሎማዓንቲ ብሓይሊ ክጅምር እዩ። ክኸይድ እየ፣ ኣይክደክምን እየ። ክጎይ እየ፣ ኣይክተሓዝን እየ። ከም ንስሪ በኽናፍ ብላዕሊ ላዕሊ ክኸይድ እየ። እዚ ዘበን እዚ እስከ በል። ዘበነይ እስከ በሎ። እዚ ዘበን እዚ ዘበነይ እዩ። እዚ ዘበን እዚ ዘበነይ እዩ። ናይ ክሳራ ዘበን ኣይኮነን። ናይ ካሕሳ ዘበን እዩ እስከ በሎ። ናይ ካሕሳ ዘበነይ እዩ በሎ። ናይ ካሕሳ ዓዊጋ ናይ ካሕሳ ዘበነይ እዩ። ናይ ካሕሳ ዘበነይ እዩ። ምርኮይ ዝምለሰሉ ዘበን እዩ። ዝስሕቀሉ ዘበን እዩ። ሓዘን ዝለዓለሉ ዘበን እዩ። ጓሂ ዝለዓለሉ ዘበን እዩ። ጭንቀት ዝለዓለሉ ዘበን እዩ። ኣይከኣልን ተባህለ ነገር ዝከኣለሉ ዘበን እዩ። ማካታ ያታታታታታ። ኢየሱስ ሃሌሉያ። ክብርና ኣምላኽ ይኹን። እስከ ጣቕዒት እልልታ። ኣሜን። ጎይታ ይባርኩም። ኮፍ ንብልና። ኢየሱስ ኣሎ። ኣሜን። ሎሚ ከምኡ እዩ። ኣሜን። ከምኡ እዩ። ኣሜን። ነቲ ጎንኻ ደሎ ከምኡ እዩ እስከ በሎ። ኦኬ፣ መጀመርታ ኩላትኩም እንኳዕ ብሰላም ናብ ቤት ኣምላኽ መጻኹም። መዛምራን ጎይታ ዘበንክን ይባርኽ። ኣገልገልቲ ጎይታ ይባርኩም። የእግዚአብሔር ሰው ጎይታ ይባርክህ። ኣፖስትል ጎይታ ይባርክ። ኩላትኩም ጎይታ ይባርኩም። ናይ ኣምላኽ ሰባት። ሶ ሎማዓንቲ ሓደ ቃል ክዛረብ እየ። ኣብቲ ቃል ብዙሕ ሚስጥር ኣሎ። ጎይታ ተዛረበን ዝኾነ ብዙሕ ሚስጥር ኣሎ። ሚስጥር እናኸፈትና ኢና ክንመሃር ሎማዓንቲ። ኣሜን። እንታይ እዩ ኢልኒ ጎይታ? ላካሻታ። ሎማዓንቲ ኣብ ህይወትካ ዝመጽእ ስማዕ ኣሎ ድዩ? ስማዕ ኣሎ፣ ድሕሪ ደለኹም ስማዕ ኣሎ። The secret key። ትኽክል ኣለኹ? Secret key። ናይ እንታይ ማለት ትግርኛ? ናይ ምንታይ? መፍትሕ ጥራሕ ሰማዕ ኣለኹ። ናይ ምንታይ? ናይ ሚስጥር? ናይ ሚስጥር መፍትሕ ሎማዓንቲ ሒዝካያ ትከይድ ኢኻ። ኣንታ ዓው ኢልካ እንዳ ኣሜን በል። ኣነ እስከ በል። ሎማዓንቲ ናይ ህይወተይ ሚስጥር ዝኾነ መፍትሕ ሒዘ ክኸይድ እየ። እንታይ ማለት እየ? ንዘበናት ሚስጥር ኮይኑ ተሸፈነ ነገር እግዚኣብሔር ሎማዓንቲ ኣብ ኢድካ መፍትሕ ክበካ እዩ። እናኸፈትካ፣ እናኸፈትካ። ውይ። ኣምላኽ ምስክር እዩ። ሎማዓንቲ ሓያል ዝኾነ ናይ እግዚኣብሔር ክብሪ ክወርድ እዩ። Believe me። ምክንያቱ secret of key ንማሕበር ኣምላኽ ደሸገራ፣ ንህዝቢ ኣምላኽ ደሸገሮ፣ ነገልገልቲ ኣምላኽ ከም ዝግባእ ንኸይከዱ ዝገበረ ተሸፈነ ነገር እግዚኣብሔር ሎማዓንቲ ክቆልዖ እዩ። Can I preach? ሓደ ግዜ መልኣኽ እግዚኣብሔር ናብ ጊደውን መጺኡ፣ ምሽ? ቃል እቲ ኣርእስቲ ኣይዛረብኩን ዘለኹ፣ ኣርእስቲ ክዛረብ እየ። ናብ መን መጺኡ? ናብ ጊደውን መጺኡ። ናብ ጊደውን ምስ መጸ፣ እቲ መልኣኽ እግዚኣብሔር ብጣዕሚ እዩ ጉዩ። Secret key። ሎማዓንቲ ሚስጥር እየ ክዛረብኩም፣ ሓራይ? ጉዩ እዩ መጺኡ። ምክንያቱ ጊደውን ኣብ ናይ መንግስቲ ኣምላኽ ኣጀንዳ ንህዝቢ እስራኤል ሓራ ከውጽእ ተጸውዐ ሰብ እዩ። ኣንታ ኣሜን እንደበለ። ንኸምኡ ከም ዝጸውዓኻ ሎማዓንቲ ከበስረካ እየ። ስለዚ እግዚኣብሔር ክርእዮ ከሎ ኣብቲ ኣጀንዳ ናይ እግዚኣብሔር እንታይ ኣሎ? ጊደውን ፈታሒ ሚስጥር ናይ እስራኤል። ስቕ ኢልካ ትመላለስ ኣለኻ፣ ትኣቱ ትወጽእ። ከም ኖርማል ሰብ። ኣምላኽ ክርእየካ ከሎ ግን እስኻ እንታይ ትብል ነይራ ዓንቶይ ማማ? ናይ ኤርትራ ነገር ፍትሒ ክኸውን ሲ ንጸሊ ዲኻ ኢላ? ሕጂ ኣይንጽልን ኢና። እቲ ኣባኻ ዘሎ ሚስጥር ክግለጽ ኢና ሎማዓንቲ ንጽሊ። ኣንታ ዓው ኢልካ እንዳ ኣሜን በል። ኣባኻ ዝተሓብአ ሚስጥር ኣሎ። ኣባኻ ተሸፈነ ሚስጥር ኣሎ። ስለዚ እግዚኣብሔር ሎማዓንቲ ብትኽክል ተዛረበኒ፣ እዚ ሚስጥር እዚ ሎማዓንቲ ቆልዐ ኢሉ። ኣብዚ ጉባኤ ሰብ ስለ ሎሚ መዓልቲ ኣምላኽ ምስክረይ፣ ሎሚ ክትጎይ ኢኻ። እንታይ እዩ ዝብል ትምህርትና? ስጉምትኻ ክውስኽ እዩ። ኣርእስቲ ትምህርትና እሱ እዩ። ስጉምትኻ እንታይ ክኸውን እዩ? ፕሊስ ነቲ ጎንኻ ዘሎ ሕዝ ኣቢልካ ከምዚ ጌርካ ሎሚ መዓልቲ በሎ። ሒዝካ፣ ሒዝካ፣ ሒዝካ ስጉምትኺ፣ ስጉምትኻ ክውስኽ እዩ። ምኽንያቱ ኣብ መንፈሳዊ ዓለም ክርእዮ ከለኹ እግዚኣብሄር ንኹሉ ሰብ ዘዳለዎ ቅልጣፈ ኣሎ፣ ስፒድ ኣሎ። ስፒድ እስከ በል ዓው ኢልካ። ኣይሰምዐኩም እየ ዘለኹም። ስፒድ ኣሎ ሕራይ። ስለዚ ገለ ሊሚቴሽን፣ ገለ ዝዓጽው ነገር እንድሕር ደኣ መጺኡ ነቲ ናትካ ስፒድ እዩ ዝሕዞ ዘሎ ማለት እዩ። ስፒድ ከይትውስኽሲ ይሕዘካ። ኣብ መንፈሳዊ ዓለም ግን እግዚኣብሄር ኩሉ ግዜ ንደቁ ዝሃቦም ቅልጣፈ ኣሎ። ሰይጣን ከኣ እቲ ቅልጣፈ ከይከውን ነቲ ቅልጣፈ እዩ ዝሕዝ። ሶ ፍትሒ ዝመጽእ ካብ ቅልጣፈ እዩ። ፈውሲ ዝመጽእ ካብ ቅልጣፈ እዩ። ፍልጠት ዝመጽእ ካብ ቅልጣፈ እዩ። ለውጢ ዝመጽእ ካብ ቅልጣፈ እዩ። ስለዚ ሎማዓንቲ እግዚኣብሄር ዝበለኒ ነገር ተሎ ስጉምቶም ክቆልጡፍ እየ ኢልና። ሃያያያያያ። እንድሕር ደኣ ዝደንጎየ ነገር ኣሎ ኮይኑ ስፒድ እኳ እዩ ደንጊዎ ዘሎ። ቅልጣፈ እዩ ደንጊዎ ምሽ? ኣብ ህይወትካ ክኸውን ዝግብኦ ንኸይከውን እንድሕር ደንጊ ኣሎ ኮይኑ እንታይ ደንጊዎ ኣሎ? ስፒድ። ቅልጣፈ። ስጉምቲ። ኣምላኽ ምስክረይ፣ ቆልዑት መጺአን ነይረን ሓቀይ ዘሚረን ምሽ? ጎይታ ይባርክን እተን ቆልዑት ኣበይ ኣለዋ? ጎይታ ይባርክን። ዘሚረን ምሽ? እንታይ ኢልኒ ጎይታ? ካብ ሕጂ ኢልኒ፣ ካብ ጽባሕ ማለት እዩ። ጸሎትካ ኢልኒ፣ ናይ ለይቲ ግበሮ ኢልኒ። እዩ ዝበልክዎ ስፒድ ኢልኒ። ኣሜን ዶ? ስፒድ። ምክንያቱ እግዚኣብሔር ሓደ ሓደ ግዜ ቀትሪ ጽሊ ጽሊ እሞ እቲ ቀትሪ ኣይሰማምዖን። ገለ ሚስጥር ኣሎ። ኣበይ? ኣብ ለይቲ። እንታይ ኣሎ? ለይቲ ስፒድ ኣሎ። ስለዚ ስጉምትኻ ክውስኽ ኮይኑ ናብ ለይቲ ጸሎት ጀምር ኢልኒ። ሽዑ ገሪምኒ። ኣነ ኣብ ዝኾነ ክጽሊ ይኽእል እየ። ግን ዝሓለፈ ግዜ ቀትሪ እየ ክጽሊ ቀንየ። ስለዚ ሕጂ ክልወጥ ኣለዎ። ናበይ? ናብ ለይቲ። እንታይ ኣሎ ማለት? ስፒድ። ዋው። ኣንተ ኣሜን በለኒ ሎማዓንቲ። ቅልጣፈ ናይ ህይወትካ ሎማዓንቲ ክጅምር። ኣሜን። ሶ እግዚኣብሔር ናብ ጊዴዎን ክመጽእ ከሎ እንታይ ሒዙ መጺኡ? ስፒድ ሒዙ መጺኡ። ቅልጣፈ ሒዙ መጺኡ። ዶንት፣ ኣብኡስ ደው ኣይትበል ኢልዎ። ኣብኡስ ኣይትኹን። ንሚድያናውያን ከም ሓደ ሰብኣይ እንታይ ትገብር ኢኻ? ክትወቅዕ ኢኻ። እንታይ እዚ? ስፒድ እዩ። ማይ ሎርድ፣ ሎማዓንቲ ክነግረካ እየ፣ ክብሪ ንኣምላኽ ይኹን። ኣሜን። ገለ ነገር ሎማዓንቲ ብሓይሊ ክወጽእ ከሎ ትርኢ ኢኻ። ክዝቆቕ እዩ ሎማዓንቲ። ኣሜን። ኣነ ከምኡ ሪኣ ኣሎ፣ ፓስታ ክዝቆቕ ከሎ ሪኦ ኣሎ፣ ማይ ካብ ፓስታ ክፈላለ ከሎ፣ ሎማዓንቲ እግዚኣብሔር ከምኡ ነገር ዝፈላለየ ነገር ኣሎ። ኣሜን። ኦ ማይ ጋድ። መንፈስ ቅዱስ ብሓይሊ ኣሎ። ኣሎ፣ ኣሜን። ስለዚ ሎማዓንቲ እንድሕር ደኣ ተደፊእካ፣ እዚ መንፈስ እዚ ክደፍአካ፣ ኣሜን። እዚ ስፒድ እዚ ክደፍአካ እዩ። ናብ ሓደ ሌቨል፣ ናብ ሓደ ብርትዐ፣ ናብ ሓደ ቅብኣት፣ ናብ ሓደ ጻውዒት፣ ናብ ሓደ ክብሪ፣ ናብ ሓደ ሓይሊ፣ ሎማዓንቲ ስፒድ። ማይ ጋድ፣ ማካሶኮሽ። ብዙሓት ሰባት፣ ብዙሓት ሰባት፣ ብዙሓት ኣመንቲ፣ ብዙሓት ኣገልገልቲ፣ ብዙሓት ነቢያት፣ ብዙሓት ሃዋርያት፣ ብዙሓት ጻውዒት ዘለዎም፣ ጻውዒት እናሃለዎም ከሎም ስታክ ገይሮም ርእዮም። ስታክ፣ ስታክ። እንታይ ስታክ ዝገብር? እቲ ስጉምቲ ሲ ከም ዝግባእ ንኸይስጉሙ ሲ ስታክ ገይሮም። ሽዑ እግዚኣብሔር ካብ ሰማይ ሓዊ ክመጽእ ከሎ ርእዮ። እንታይ ኣልትኮ እግዚኣብሔር ሎማዓንቲ ስፒዶም ክቕልጥፍ ኢልኒ። ብሊቭ ሚ፣ ኣንታ ደይጽሊ ዘለኻ ካብ ሎማዓንቲ ስፒድ። ደይተንብብ ዘለኻ ካብ ሎማዓንቲ ስፒድ። ክርስትና ዝኸበደካ ሎማዓንቲ ስፒድ። ካብ ሎማዓንቲ ኣይክተሓዝን ኢኻ። ጸላኢ ደልዩ ሎማዓንቲ ኣይክረኽበካን እዩ። ኣብ ህይወትካ ሎማዓንቲ ስጉምቲ ምውሳኽ ክኸውን እዩ። ስጉምትኻ ብሓይሊ ሎማዓንቲ ክቕልጥፍ ከሎ ትርኢ ኢኻ። ኣሜን። ኣሜን። ኢየሱስ ጎይታ እዩ። ኣነ በቃ ጎይታ ደጊሙ ዝዛረብ እንተሎ በቃ ሚስጥር መፍትሕ ሎማዓንቲ። ኣሜን። ቢኮዝ ክርስትና ስቕ ኢልካ ተመላሊስካ ዝብጻሕ ሚስጥር ኣይኮነን። ኣብ ክርስትና ናቱ ዝኾነ ሚስጥር ኣሎ። ኣይኮነን ድዩ? ክነግረኩም እየ። ኣሜን። እቲ ሚስጥር ክነግረኩም እየ። ማካታ ሻካስ። ሓደ ግዜ ኣብ ኣንጾኪያ፣ ሜይቢ ኣብ ግብረ ሃዋርያት 11 ይመስለኒ፣ ተኣኪቦም ብምሉኦም እናጸለዩ ከለዉ ክርስትያን ተባሂሎም ተሰምዮም። ሓቂ ምሽ? እታ ክርስትያን ማለት ደሞ እንታይ ማለት እዩ? ሰዓብቲ ክርስቶስ ማለት እዩ። ሚስጥር ንዓለም ክርስቶስ እዩ። ኣሜን ንበለኒ። ስለዚ እዚ ሚስጥር እዚ ምሳኻ እንድሕር ኣሎ ኮይኑ፣ ሚስጥር እናፈለጥካዮ ኢኻ መዓልታዊ ትኸይድ። ሓደ ግዜ እንታይ ኢሎም? ሚስጥር ምግላጽ መንግስቲ ኣምላኽ ንዓኹም ስፒድ፣ ስፒድ፣ ስፒድ። ብዘይ ሚስጥር ምፍላጥ ምውሳኽ የለን። ከም ኩሉ ሰብ ኣብ ሰማይ ትነብር ኣቦና፣ ሽምካ ይቀደስ፣ መንግስትኻ ትምጻእ ትድቅስ ሚስጥር የለን። ናይ ኣብ ሰማይ ትነብር ኣቦና ኮንካ ኢኻ ተርፍ። መጽሓፍ ቅዱስ ሚስጥር እዩ። ኣብ ወንጌል ዮሃንስ ምዕራፍ 6 መጺኡ ጎይታ እንታይ ኢልዎም? መጽሓፍ ቅዱስ ተንብቡ ኣለኹም ኢልዎም። ጽቡቕ ፈሊጥኩሞ ጽቡቕ ኢልዎም። እዚ ቃል እዚ ግን እንታይ ኢልዎም? መንፈስ እዩ፣ ህይወት ከኣ ኣለዎ። ስፒድ። ኖርማል ተንቢብካያ ኖርማል ፊደል እዩ ዝኸውን። እንድሕር ደኣ ናህሪ ክውስኽ ኮይኑ ግን እዚ ቃል እዚ እዩ፣ መንፈስ እዩ፣ ህይወት ከኣ ኣለዎ። ስለዚ ካብ ሎማዓንቲ ተንብብዎ ከለኹም፣ መንፈስን ብህይወትን ደኣ እምበር ከም ፊደል እንድሕር ደኣ ኣንቢብኩሞ ቀትለኩም እዩ። ኣንታ ኣሜን ዶ ሎማዓንቲ? በጌታ ብየሱስ ሎማዓንቲ ስፒድካ ምእንታን ምቕልጣፍ ክኸውን፣ ብምስጢራት ሎማዓንቲ ክትግለጽ ሎማዓንቲ ባረኩኻ። ኣሜን እስከ በለኒ። ሎሚ እስከ በል፣ ስጉምታተይ ክውስኽ ይበል። ስጉምተይ እስከ በል፣ ከምዛ በልካ እስከ፣ ስጉምተይ እስከ በል፣ ከምዛ በልካ ስጉምተይ እስከ በል፣ ክውስኽ እዩ። ክኸይድ እየ፣ ኣይክተሓዝን እየ። ኢየሱስ ኣምላኽ ምስክረይ፣ ሎማዓንቲ ገለ ሰባት ናብ ገለ ናይ እግዚኣብሔር ክብሪ ዝኣትዉ ሰባት ኣለዉ። ናብ ገለ ምግላጽ ዝኣትዉ ሰባት ኣለዉ። ናብ ገለ ሓይሊ ዝልቀቑ ሰባት ኣለዉ። ስጉምቶም ዝቕልጥፍ ሰባት ሎማዓንቲ ኣብ ማእኸልና ኣለዉ። Jesus, my Lord። ስለዚ ሒዝካለይ ኣላ ዲኻ? ሻታካስ። ደሓን፣ ዝበዝሐ ባዕለይ እንዳኽንብቦ ኣብ ገለ ገለ ክትሕግዘኒ ኢኻ። ኣብ ፊልጲ ምዕራፍ 3 ጥቕሲ 13ን 14። ሕጂ እዚ ክምህረኩም ከለኹ እዚ ብስእላዊ መንገዲ ገይረ ክምህረኩም። ኣሜን። ምኽንያቱ ሎማዓንቲ ትምህርቲ ዘይኮነ ስፒድ ምሽ? ትምህርቲ ተማሂርካ ኖርማል ከም ፍልጠት ሒዝካዮ ትኸይድ፣ ኣብ ውሽጥኻ ሓደ ግዜ ኣፖስትል ጽቡቕ ትምህርቲ ምሂርና ነይሩ ዘይኮነሲ፣ ሎማዓንቲ ኣብ ህይወትካ ብስፒድ ትወፀሉ መዓልቲ ስለ ዝኾነ ላቫሽ ሎሚ ዝጅምር ናይ እግዚኣብሔር ስፒድ ኣሎ ኣብ ህይወትካ። ኣሜን። ከምዚ ይብል፣ ኣሕዋተይ ኢሉ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣለኒ። ኣብ ድሕረይ ዘሎ እናረስዕኹ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጸውዒት ኣምላኽ ብክርስቶስ የሱስ ይጎይ። ስፒድ! ሃሌሉያ! ስፒድ! ይጎይ። የስ፣ ሃሌሉያ። ይጎይ። ድገሞ፣ ይጎይ። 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 ነቲ ኣብ ድሕረይ ዘሎ እናረስዕኹ። Praise God. He's apostle. ኣፖስትል ናይ ኣምላኽ ሰብ እዩ። ኣፖስትል ሕጂ ኣብ ድሕረይ ዘሎ እናረስዕኹ ክብል ከሎ፣ ስምዓኒ፣ እቲ መፍትሒ እዚ፣ ሕራይ፣ ኣብ ድሕረይ ዘሎ እናረስዕኹ ክብል ከሎ፣ ኣብ ዓለም ከሎ ከይመስለኩም። ኣብ ዓለም ከሎ ከይመስለኩም። ኣብ ቤት ኣምላኽ ከሎ ዝዓየዮ ዕዮስ እርስዖ። ምክንያቱ እሱ እንታይ ኮይኑ ኣብቂዑ እዩ። ሓድሽ ነገር ኣብ ቅድሚኡ ኣሎ። ነቲ ኣብ ድሕሪ ዘሎ ይገድፎ። ስፒድ! ስፒድ እስከ በል ዓው ኢልካ። ስፒድ! ምክንያቱ ኣብ ቅልጣፈ ዘሎ ሰብ ናይ ድሕሪት ኣይሕዞን እዩ። ትማሊ ከምዚ ገይረ፣ ብትማሊ ከምዚ ገይረ፣ ብትማሊ ከምዚ ዓየ፣ ብትማሊ ዘሚረ፣ ብትማሊ ኣናጊፈ። ኖ! ኣብ ቅድሜኻ ዘሎ ይዓቢ። ኣንተ ኣሜን ደበለኒ። ሶ ሃዋርያ ጳውሎስ ናብ ብዙሕ ዓለም ወንጌል ሰቢኹ፣ ናብ ብዙሕ ዕዮ ኣገልጊሉ፣ ብዙሕ ደኺሙ፣ ብዙሕ ጽዒሩ፣ ብዙሕ ነገር ምስ ገበረ፣ ሓንሳብ ተስለ ያለኽ ሰብ፣ እዚ ቃልሕ ክገብር ኣሎ ዝወሳይኩም፣ I don't know። ሓንሳብ፣ ኣራይ ዶክተር ሊኻ፣ ወይ ኣብቲ ናተይ ኮፈሊ። ኣይ፣ ሕጂ ጎይታ ዘርኣየኒ ከርእየኩም እየ፣ ኣሜን። እዚኣ እንታይ እያ? ኩላትኩም ትሪእዋ ኣለኹም እዮም? ትሪእዋ ኣለኹም፣ ምሽ? ሴዳ እያ። ስለዚ፣ my Lord፣ ከምዚ ኢሉ ሃዋርያ ጳውሎስ ሰሪሑ፣ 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 ዓዩ፣ ኣገልጊሉ፣ ገላትያ ከይዱ፣ ናብ ሰብ ዓረብ ከይዱ፣ 14 ዓመት ኮለል ኢሉ መጺኡ ኮፍ ኢሉ። እንታይ ኢሉ ማለት እዩ? ዓሪፉ ማለት እዩ። ጽቡቕ ሰሚዕዎ። እንታይ ስለ ዝገበረ? ስለ ዝዓየየ። ተረኣየ በዚ ግን ካብኡ ዝበልጽ ነገር በዚ ኣሎ። ኣያያያያያያያ። ኣሜን እስከ በል ዓው ኢልካ። ምኽንያቱ በዚ ሲ ተሓጒሱ፣ ኣብዚ ኣናጊፉ፣ ኣብዚ ወንጌል ሰቢኹ፣ ብዙሕ ማሕበር ፕላንት ገይሩ፣ ብዙሕ ነገር ገይሩስ መጺኡ እንታይ ኢሉ? እፎይ በለሲ በዚ ኸኣ ዝበልጽ ነገር። ሽዑ እንታይ ኢሉ? ኣብ ድሕረይ ዘሎ እናረስዕኹ። ምኽንያቱ ኣብ ቅድሜ እንታይ ኣሎ? ስፒድ ኣሎ። ስለዚ እንታይ ክገብር እየ? ካብ ዝተስኤ ብጉያ ኢሉ፣ ናብቲ ሕንጻጽ ዓወት ናይ ክርስቶስ የሱስ ኣብ ቅድመይ ዘሎ እና እየ። ኣሜን። ኣሪ ሰምዐን ኣለኻ? Can I preach? ስለዚ ኣብ ድሕሬኻ ዝነበረ ሕማቕ ይኹን ክፉእ ሓሊፉ ኣሎ። ኣብ ቅድሜኻ ግን ሓደ ብሉጽ ነገር ኣሎ። ነዚ ብሉጽ ነገር ሕጂ ብምንታይ ክትጅምሮ ኣለካ? ብጉያ። ስፒድ። My Lord። እንታይ ኣሎ እግዚኣብሔር ሎማዓንቲ ነዚ ነገር እዚ ክህሉ ምንታን ሓይሊ ክህቦም እየ ኣሎ። Don't worry, okay? ከመይ ክኸውን እዩ? እንታይ ክኸውን እዩ? ከመይ ጎየ ከይትብል። እቲ ጉያ ካብ መን እዩ ክጅምር? ካብ እግዚኣብሔር እዩ። ኣእጋርካ ጥራሕ እዩ ኣምላኽ ዝጥቀመለን። ስለዚ እግዚኣብሔር ዝብለካ ዘሎ ነገር ኣብ ቅድሜኻ ዘሎ ይጽብቕ ካብቲ ዝሓለፈ ነገር። ስፒድ። Oh my Lord። ኣነ ሰለስተ መላእኽቲ ሪአ ኣለኹ። ሰለስተ መላእኽቲ ሪአ ኣለኹ። ኣብ ሰባት ገለ ነገር ክቆምጡ ከለዉ ሪአ ኣለኹ። ቅልጣፈ ዘቐልጥፉ መላእኽቲ ሪአ ኣለኹ። ሓይሊ ዝህቡ መላእኽቲ ሪአ ኣለኹ። ምኽንያቱ ማካሻያ ኢየሱስ ጎይታ እዩ። እዚ ቃል እዚ ሚስጥር እንድዩ፣ ሚስጥር እዩ። ስለዚ ሚስጥር ክግለጽ ከሎ መላእኽቲ እዮም ዝግለጹ። እቲ ሚስጥር ሚስጥር ኮይኑ ምእንታን ከይተርፍ መላእኽቲ መጺኦም ከተግብርዎ ኣብ ነፍሲ ወከፍ ሓይሊ እናሃቡ እዮም ዝኸዱ። ሳያ ሳካት ኢየሱስ ጎይታ እዩ። ስለዚ ሎማዓንቲ ናይ ዝሓለፈ ዓመት ህይወት ትቆጽረሉ ኣብቂዑ ኣሎ። ብዝሓለፈ ትጻነነሉ ግዜ ሓሊፉ ኣሎ። ብዝሓለፈ ከምዚ ገይረ፣ ከምዚ ተሪፈ፣ ከምዚ ነይረ ዝበሃል ነገር ኣብቂዑ ኣሎ። ምክንያቱ ሕጂ ኮፍ ኢልካ ኣለኻ። ኣብ ቅድሚኻ ዘሎ ይበልጽ። ኣንታ ዓው ኢልካ እንዳ ኣሜን በል። ስፒድ። እንታይ ኢሉ? ነቲ ኣብ ቅድመይ ዘሎ ብሉጽ ክርስቶስ ዘዳለዎ ነገር ምስ ረኣኹሲ፣ ከም ሓደ ጎያያይ፣ ከም ሓደ ስፖርተኛ፣ ከም ሓደ ናብ ዓወት ዝኸይድ ዘሎስ ናብቲ ሕንጻጽ ስጋ ዝበጽሕ ተገብረ ክጎይ እየ። ቅልጥፍ እየ ኣይኮነ ኢሉ። ተገብረ ክጎይ፣ ክጎይ ስፒድ። ብጉያይ ዝውድእ ጉያይ። ያ ማይ ሎርድ። ሓደ ሓደ ግዜ እቲ ክርስትና ህይወትካ ተስፋ ቆርጸካ እዩ። ወይ ከዓ ሓደ ሓደ ግዜ ከዓኒ በቲ ዝዓየኻ ዕዮ ንኣእምሮኻ ተጻንዖ ኢኻ። ወይ ሓደ ሓደ ግዜ ገለ ነገር ምስ መጸ ብኡ ትዕሸው ኢኻ። ክርስቶስ ግን ከምኡ ኣይኮነን። ቃል ኣምላክ ክዛረብ ከሎ እሱ ኣብ ጸጽባሕ ሓድሽ እዩ፣ እሙን ምዃኑ ከዓኒ ዓቢ እዩ። ስለዚ ክርስቶስ ሓድሽ እንድሕር ደኣ ኮይኑ ትስእ ኢልካ ንግሆ ብሓድሽ መንፈስ ኢኻ ምስኡ ኮኔክት ትኸውን። ኣንታ ኣሜን እንደ በሎ መዓልቲ፣ ኣንታ ኣሜን በሎ መዓልቲ። ኣምላኽ ምስክረይ ኣብዚ ጉባኤ ዘሎ መዓልቲ ብኹሉ እየ ዝብል ኣለኹ። ተቐቢኡ ካብ ገዛ ሎማዓንቲ ክወጽእ እዩ። ምክንያቱ ቅብኣት ማለት ብኻልእ ትርጉም ስፒድ ማለት እዩ። ኣንታ ኣሜን እንደ በል። ከምኡ ድዩ? ክነግረኩም እየ፣ ከረድአኩም እየ። ኣብ ኢሳያስ ምዕራፍ 6 ኣብ ጥቕሲ 3 ጎይታ ተዛሪቡ። እንታይ ኢሉ? ንመን ክልእኸ ኢሉ። Which means ሓደ ቅቡእ እግዚኣብሔር ደሊ ነይሩ። ሓደ ነቢ እግዚኣብሔር ደሊ ነይሩ። ንህዝቢ እስራኤል ዝዕሪ ነቢ ደሊ ነይሩ። ስፒድ ዘለዎ። ሽዑ እንታይ ኢሉ? ንመን ክልእኽ፣ መን ክኸደለ ኢሉ። ሽዑ ሕጂ ኣብዚ እንታይ ደሊ ምስኩም? ምቅድዳም እዩ። ኣነ ዝብል፣ ኣነ እየ ዝኸይድ፣ ኣነ እየ ዝለኣኽ፣ ስፒድ ዝጽበ ነበረ ሰብ እዩ ዘድሊ። ሽዑ ኢሳያስ ኣነ ኣለኹ ኢሉ። ኣብ ማእኸል ከናፍሮም ዝረኸሰ ህዝቢ ይነብር ኣለኹ። ግደፎ፣ እሱ ስራሕኻ ኣይኮነን። ኣምላኽ ምስክረይ እንታይ ይብል ኣለኹም? እንድሕር ደኣ ብሓጢኣት መጺኻ ተቐቢእኻ ኢኻ ሎማዓንቲ ትወጽእ። ብድኻም እንድሕር መጺኻ ሎማዓንቲ ተቐቢእኻ ኢኻ ትወጽእ። ብምሕላል ተመጺኻ ሎማዓንቲ ተቐቢእኻ ኢኻ ትወጽእ። ብሕማም ተመጺኻ ሎማዓንቲ ተቐቢእኻ ኢኻ ትወጽእ። ብጭንቀት ተመጺኻ ሎማዓንቲ ተቐቢእኻ ኢኻ ትወጽእ። You know ስፒድ ኣነ ኣለኹ ኢልዎ። እሞ ኣለኻ ወ እንታይ ኾንካ? ከናፍረይ ረኺሱ ኣብ ማእኸል ከናፍሮም ዝረኸሱ ሰባት ከዓ ይነብር ኣለኹ ምስ በለ እንታይ ገይሩ? መልኣኽ መጺኡ ከናፍሩ ብጉጤት ጌታ ገይሩ ካሻካታ። ስፒድ፣ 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 ስፒድ። ብቐዳማይ ክምህር ከለኹ ንሕር ሪኢኹም እቲ ዝዓበየ ብዛዕባ ክርስቶስ ምጽኣት ተነበየ ነቢ ኢሳያስ እዩ። ኣንታ ኣሜን ዶ? መን እዩ? ስፒድ። ቀዲምዎም፣ ቅድሚ ማንም ሰብ ክርስቶስ ካብ ድንግል ክውለድ ምዃኑ ዝተነበየ ነቢ ተሎ ኢሳያስ እዩ። መዓስ? ኣብ ምዕራፍ 6 ስፒድ ረኺብዎ እዩ። ቅልጣፈ ረኺብዎ እዩ። ኣምላኽ ምስክረይ፣ ሎማዓንቲ ናይ ሎማዓንቲ ሚስጥር ክነግረካ ተኾይነ እሱ እዩ። ኣብ ህይወትካ ርኢኻዮ ዘይትፈልጥ ክብሪ ሎማዓንቲ ኣብ ልዕሌኻ ክመጽእ እዩ። ኣብ ህይወትኪ ርኢኽዮ ዘይትፈልጢ ክብሪ ሎማዓንቲ ክመጽእ እዩ። ኣነ እስከ በል ክለኣኽ ተዳልየ ኣለኹ። ክነግረኩም፣ ኣየር ሃልኻ፣ ገዛ ይሃልኻ፣ ሚልዮን ቱ ሚልዮን ገንዘብ ሃልኻ፣ ካብ ዕዮ ክርስቶስ ኣይጥዕምን እዩ። Believe me. Believe me. ሓደ ግዜ እስኻን እቲ ሃብትኻን ክትፈላለዩ ኢኻ። ትፈልጡ ዲኹም? እስኻን እቲ ዘለካንሲ ክትፈላለዩ ኢኹም። እንድሕር ደኣ ዕዮ ኣሎ ኮይኑ ግን እስኻን ዕዮኻን ኣይትፈላለዩን ኢኻ። ዕዮኻ ሒዝካዮ ኣብ ቅድሚ ኣምላኽ፣ ኣብ ቅድሚ ቤት ፍርዲ፣ እዚ እዚ ዓየ፣ እዚ እዚ ኣገልጊለ፣ እዚ እዚ ገይረ፣ እዚ እዚ ኣየ፣ ስፒድ በጌታ በኢየሱስ። ስፒድ፣ ስፒድ ናበይ ሕጂ? ናብ ሃፍቲ? ኖ፣ ናብ ቅብኣት። ስፒድ ናበይ? ናብ ኖውለጅ? ኖ፣ ናብ ቅብኣት፣ ናብ ክራይስት፣ ናብ ክርስቶስ ሎማዓንቲ ጉያ ክኾን። ስለዚ ሃዋርያ ጳውሎስ ዘለኒ ኩሉ ጉሒፈ እዩ። ኩሉ ዘለዎስ ከም ዘይነበረ። ኣብ ቅድመይ ግን ገለ ሕንጻጽ ኣለዎ። ከምኡ ሓቀይ? ከመይ እያ ትብል ሓቀይ ምሽ? ኣሕዋተይ ኣነ ብርእሰይ ከም ዝረኸብክዎ ኣይመስለንን። ኣሎ ሓደ ነገር ደኣ ኣሎ ኢሉ። ኣብ ድሕረይ ዘሎ እናረስዕኹ ነቲ ኣብ ቅድመይ ዘሎ እናተመናጣጠርኩ ናብቲ ሕንጻጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ክርስቶስ የሱስ እጎይይ ኣለኹ። በቃ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ጌና ሎማዓንቲ ዝበዝሐ ቃል ኣምላኽ እየ ክዛረብ። ምክንያቱ ክርስቶስ ኣብ ህይወትኩም ክገብሮ ዘለዎ ነገር ኣሎ። ዝደለዮ ነገር ኣሎ። ኣሜን። ክሰርሖ ዝደለየ ነገር ኣሎ። ክገብሮ ዝደለየ ነገር ሲ ኣሎ። የሱስ ጎይታ እዩ። የሱስ ጎይታ እዩ። ስለዚ ናይ ኣምላኽ ሰብ ኩሉ ግዜ ዕቤት ይጽበ። ናይ ኣምላኽ ሰብ ምዃንካ መግለጺኻሲ ብዙሕ ዘረባ ምዝረባ ኣይኮነን። ኣብ ህይወትካ ዕቤት ክረአ ክኽእል ኣሎ። ኣንታ ኣሜን ዶ? ኣብ ህይወትካስ ፍረ ክረአ ክኽእል ኣሎ። ኣብ ህይወትካስ ገለ ጽላል ክረአ ክኽእል ኣለዎ። ኣብ ህይወትካስ ገለ ዝብላዕ ነገር ክህሉ ክኽእል ኣለዎ። ብዙሓት ሰባት ብብዛሕ ዘረባ ኣገልገልቲ ምዃኖም ክርእዩኻ ይጽዕሩ እሞኒ ብዙሕ ነገር የበላሽዉ። ገለ ሰብ ከኣ ወላ ሓንቲ ከይዛረበ ከሎስ ብፍሉይ ጥራሕሲ ኮኔክት ትኾኖ። ስለዚ እግዚኣብሔር ሎማዓንቲ ኣብዚ ጉባኤ እንድሕር ደኣ ኣሎ ኮይኑ ፍሬኻ እዩ ከዕብዮ። ናብ ሓደ ዕቤት ክለቀካ እዩ። ናብ ሓደ ክቡር ነገር ከውፀካ እዩ። ስለዚ እንድሕር ደኣ እሱ ክገልፀልካ ጀሚሩ፣ እስኻ እንዳዓበኻ ጸላኢኻ እንዳናእሰ እዩ ዝኸይድ። ዳዊት ኣብ መዝሙር ዳዊት ከምዚ ኢሉ ኣሎ። ኣብ መዝሙር ዳዊት 71:21፣ ንዕቤተይ ክትስኸሉ ኢኻ፣ ብምጽንናዕካ ኸኣኒ፣ ዓው ኢልካ ንዕቤተይ እስከ በል። ዕቤት ክትስኸሉ ኢኻ፣ ብምጽንናዕካ ኸኣኒ ክትከበኒ ኢኻ። ንዕቤተይ እስከ በል። ዕቤት ክትስኸሉ ኢኻ፣ ብምጽንናዕካ ኸኣኒ ክትከበኒ ኢኻ። He's a king. ንጉስ እዩ። ንጉስ እዩ። እቲ ንጉስ ንጉስ ክኸውን እቲ ህዝቢ ንጉስ ገይርዎ፣ ጸዊዕዎ። ግን እንታይ ኢልዎ? ንዕቤትሲ ዕቤት ኣለዎ ኢሉ። ንስጉምቲ ስጉምቲ ኣለዎ። ንምውሳኽ ምውሳኽ ኣለዎ። ንዕቤተይ ዕቤት ትውስኸሉ። ብምጽንናዕካ ኸኣኒ ትኸበኒ፣ which means every time ዳዊት ኣብ ውሽጢ ዝመጾ ምውሳኽ ጥራይ። ሻታካስ የእኽለኒ ምባል ሎማዓንቲ በጌታ የሱስ ወቂዐ ኣለኹ። Limitation of everything ሎማዓንቲ ተወቂዐ ኢኹም በጌታ የሱስ። ሊሚት ዝገብር ነገር ሎማዓንቲ የንከራሩ ካብ ህይወትካ። ሊሚቴሽን። ንዕቤትሲ ዕቤት ትውስኸሉ። ዳዊት እንድሕር ኢልናሲ እቲ ዝዓበየ ንጉስ ናይ እስራኤል፣ ብኩሉ መለክዒ እቲ ዝዓበየ ኪንግ ኦፍ ናይ እስራኤል። ግን እንታይ ኢልዎ? ንዕቤተይ ዕቤት እያ ትውስኸሉ። ዳዊት እንድሕር ደኣ ሒዝካዮስ፣ እንታይ ይብለካ? ስፒድ የድልየኒ ኣሎ፣ ምውሳኽ የድልየኒ ኣሎ፣ ምኻድ የድልየኒ ኣሎ፣ ምጭማር የድልየኒ ኣሎ። ገለ ነገር ኣብ ህይወተይ ክኸውን ክኽእል ኣለዎ፣ ገለ ዕቤት ኣብ ህይወተይ ክረአ ክኽእል ኣለዎ፣ ናብ ገለ ነገር ክትለቀኒ ኣለካ እናበለ ምስ ኣምላኽ ዝማጎት ናይ እግዚኣብሔር ሰብ እዩ። ሃሌሉያ። ብጣዕሚ እየ ድንፅወኒ። ሓደ ሓደ ግዜ ንእሽተይ ከይልዓልካስ ይኣኽለን ትብል፣ ንእሽተይ ከይስራሕካስ ይኣኽለን ትብል፣ ንእሽተይ ከይከድካስ ይኣኽለን ትብል። ኖ፣ ካብኡ ዝበልጽን ካብኡ ዝዓቢን ኣብ ቅድሜኻ ኣሎ። ስጋብ ኣብዛ ምድሪ እዚኣ ዘለኻ እግዚኣብሔር ብኣኻ ክሰርሖ ዘሎ ማእለያ ዘይብሉ ነገር ኣሎ። ስለዚ ነቲ ዕቤት ናብ ዕቤት ምእንታን ክትከይድ ገጽ ኣምላኽ ኩሉ ግዜ ኣዘውቲርካ ድለ። ገጽ ኣምላኽ ድለ። ገጽ ኣምላኽ ድለ። ኣሜን። ስለዚ ኣብ ካልኣይ ሳሙኤል ምዕራፍ 3 ጥቕሲ 1 ከምዚ ኢሉ፣ ዲና ማኮንቶ፣ ስማዕኒ ሕጂ፣ ኣሜን። ስማዕኒ ኢኻ። ሚስጢር እየ ሎማዓንቲ ክዛረበካ። ኩሉ ግዜ ኣብ ዙርያኻ ውግእ ኣሎ። ኣምላኽ ምስክረይ፣ መንፈሳዊ ኣዒንትኻ ተኸፊቱ፣ ማይ ጋድ፣ ኣጋንንቲ ኩሉ ግዜ ብተፈላለየ ኣጽዋር፣ ብተፈላለየ መሳርሒ ናቶም ንዓኻ ንምውዳቕ ኩሉ ግዜ እዮም ዝዋግኡ። ስለዚ ንዕቤት ዕቤት ወስኸሉ ማለት ጸላእትኻ ዝዓበኻ ቴላሶም እንዳተረገጹ እዮም ዝኸዱ። ኣንታ ኣሜን። ሎማዓንቲ ስጉምትኻ እንድሕር ደኣ ዓቢ ናብ መንግስቲ ኣምላኽ እንድሕር ደኣ ክትቀርብ ጀሚርካ፣ ጸላእትኻ እናወደቑ እናወደቑ እንዳረገጽካዮም ትኸይድ፣ ናትካ ዕቤት ክግለጽ ከሎ እዩ። ማይ ሎርድ። ኣሜን ንበልና ዓው ኢልካ። ስለዚ እንታይ ኢሉ ዳዊት ክዛረብ ከሎ፣ ኣብ ቤት ሳኦልን ኣብ ቤት ዳዊት ከዓኒ ኲናት ነበረ ይብል። ማይ ጂሰስ። ኣመን ኣመን። ኣብ ቤት ዳዊትን ኣብ ቤት ሳኦልን ከዓኒ ኲናት ነበረ። ቤት ሳኦል እናደኸመት ከደት፣ ቤት ዳዊት ከዓኒ እናዓበየት። ምክንያቱ ንዕቤተይ ዕቤት ወስኸሉ፣ ብምጽንናዕካ ከዓኒ ክበበኒ። ቤት ሳኦል እናወደቐት፣ ቤት ዳዊት ከዓኒ እናዓበየት ትኸይድ። እቲ ሚስጢር እንታይ እዩ? ስፒድ እዩ። ስፒድ እዩ። በጌታ የሱስ ሎማዓንቲ ባረኽኩኻ። ርእሲ እምበር ጭራ ኣይትኸውን ኢኻ። ሰዓር እምበር ሰዓር ኣይትኸውን ኢኻ። ቀዳማይ እምበር ካልኣይ ኣይትኸውን ኢኻ። ጂሰስ። ኣነ ከምኡ ሪኣ ኣለኹ ሎማዓንቲ። ኣምላኽ ምስክረይ። ናይ ዳዊት ሚስጥር ኩሉ መዓልቲ በቲ ዘለዎ ኣይዓግብን እዩ። ጳውሎስ ኮፍ ኢሉ ምስ ረኣየ ኣብ ድሕረይ ዘሎ እናረስዕኹ ናብ ቅድመይ ዘሎ እየ ዝጎይይ ዝብል። ናይ ኣምላኽ ሰብ ክብሎ ዘለዎ በቲ ዝረኸቦ ደይኮነ ክሕጎስ ዘሎ፣ ኣብ ቅድሚኡ ካብቲ ዝረኸቦ ንላዕሊ ዝበልጽ ነገር ከም ዘሎ ክፈልጥ ጥራሕ እዩ ዘሎ። ቺያሳካታስ። ስምዓኒ በጃኻ። መንግስቲ ኣምላኽ ሎማዓንቲ ሲ ድምፂ ይገብር ኣሎ። ኣሜን። ነጎዳ የንጎድጉድ ኣሎ ሎማዓንቲ። ቢኮዝ ገለ ሚስጥር ሎማዓንቲ ገና ገና ሚስጥራት ክነግረካ እየ። ገለ ሚስጥር ክነግረካ እየ። ሎማዓንቲ ጎይታ ኣብ ህይወትካ ለውጢ ከምጽእ እዩ። እዚ ሃይላይት እናነገርኩ ናብ ሓደ ሚስጥር ክትወካ እየ ሎማዓንቲ። ሶ ዳዊት ኣብ ካልእ ዘረባ ዘበለስ እንታይ ኢሉ ኣሎ? ጅግና ኢሉ ብሓይሉ። ሰራዊት ከዓኒ ብምብዛሕ ሰራዊት ዝድሕን መስሎ። ኣነ ግን ብእግዚኣብሔር ኣምላኽ ጎይታ ሰራዊት እየ ዝድሕን ሓቀ ኢሉ። እዚ እንታይ ስፒድ ኦፍ ናቱ ላይፍ እዩ። እቲ ዓወት ካበይ መጽእሲ ይፈልጦ እዩ። እቲ ዓወት ካበይ ምዃኑ ይፈልጦ እዩ። ስለዚ ናይ ዳዊት ሚስጥር ምስ ኣምላክ ኮኔክት ምዃን ጥራሕ እዩ። ካልእ ዝጽበዮ ነገር የለን። ፕሊዝ ስምዓኒ። ስለዚ ዳዊት እንታይ ይኸውን? ይዓቢ። ሳውል ከ እናነኣሰ ኸይድ። ክልቲኦም ብናይ ጸውዒት ኣምላኽ እዮም ጸዊዖም መጺኦም። ክልቲኦም ሲ ተጸዊዖም እዮም መጺኦም። ሳኦል መን ጸዊዕዎ? እግዚኣብሔር ጸዊዕዎ። ዳዊት ከኒ እግዚኣብሔር ጸዊዕዎ። ዳዊት ዕቤት ይጽበ፣ ሳኦል ከ ምንኣስ ይጽበ። ስለዚ ሳኦል እናነኣሰ ኸይድ፣ ዳዊት ከኣ እናዓበየ ይኸይድ። ቻና ካንታስ ስትሮንግ ዝኾነ ስፒሪት ሎማዓንቲ ኣብ ውሽጥኻ ኣትዩ። ፈጺሙ ኢድካ ደይተልዕለሉ፣ ተሳዒረ ዘየብል መንፈስ ሎማዓንቲ ኣብ ውሽጥኻ ኣትዩ። ይኣኽለኒ ዘየብል ስፒሪት ሎማዓንቲ ኣብ ውሽጥኻ ኣትዩ። ንዳዊት ሓትካ ኖ ኖ እብለካ፣ ገና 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 ብንግስነተይ እግዚኣብሔር ክኸብር እዩ ዝብለካ። ሳኦል ከ ይብለካ፣ ገና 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 ስድራ ቤተይ ብንግስነተይ ክድሕኑ እዮም። ስለዚ ዳዊት እንታይ ገብር? ይዓቢ። ሳኦል ስድርኡን ከ ይንእሱ። ጂሰስ ማይ ሎርድ። ስለዚ እንድሕር ደኣ ኣብ መንፈሳዊ ዓለም ከምኡ ኣሎ ኮይኑ፣ ሕጂ ፖይንት ይሓዙኒ። ሕጂ ኣብ መንፈሳዊ ዓለም እንድሕር ደኣ ከምኡ ኣሎ ኮይኑ፣ ሎማዓንቲ ሓደ ሓያል ዝኾነ ናይ እግዚኣብሔር ሪቨሌሽን ኣብ ህይወትካ ክመጽእ የድልየካ እዩ። ሬቨሌሽን እዩ ደስግረካ። ገለ ምግላጽ ክመጽእ ክኽእል ኣሎ ኣብ ህይወትካ። ምግላጽ እንድሕር ዘይመጸ፣ ኩሉ ግዜ ምእታውካ ምውጻእካ፣ ከመይ ቀኒኻ? ኣምላኽ ይመስገን። ከመይ ቀኒኻ? ኢየሱስ ጎይታ፣ ካብኡ ኣይትሓልፍን ኢኻ። ሎሚ ግን ገለ ነገር ካብ ኣፍካ ቃል ክወጽእ እዩ። እመነኒ እብለካ ኣለኹ ሎማዓንቲ። ብሊቭ ሚ፣ ሎማዓንቲ ገለ ለውጢስ ክህሉ እዩ። ማስት ቢ ሎማዓንቲ ለይቲ። ሎሚ ለይቲ ሲ ገለ ነገር ክፍጠር እዩ ኣብ ህይወትካ። ገለ ክቡር ነገር ሎማዓንቲ ኣምላኽ ከምጽእ ኣብ ህይወትካ። ገለ ዕቤት ኣብ ህይወትካ ክመጽእ እዩ። ገለ ስፒድ ኣብ ህይወትካ ክመጽእ እዩ። ገለ ምግላጽ ኣብ ህይወትካ ክመጽእ እዩ። ዓው ኢልካ ኣሜን በለኒ። ዓው ኢልካ ኣሜን በል። ማይ ሎርድ። ግረም ኢኻ። ከገርመካ እዩ ጎይታ፣ ኣሜን። ምክንያቱ ሎማዓንቲ ጎይታ ኢሉኒ ብውልቂ ንሰባት ክዛረብ እዩ። ብውልቂ ጎይታ ባዕሉ ይብለኩም፣ ጎይታ ባዕሉ ብውልቅስ ክዛረብ እዩ። ብውልቁስ ከዛረበካ እዩ። ብውልቁስ ክዕለካ እዩ። ምክንያቱ ቅብኣት ማለት ሴክሬት ኦፍ ኪ ምሓዝ ማለት እዩ። እታ ኪ ትሕዝካያ ኢዝ ኣኖይንቲንግ። ኣሜን ዶ? እንታይ ኢለዎ ጴጥሮስ መወዳእታ ትዝክሩ ዲኹም? መርሖ እንታይ ሂብዎ? ዓው ኢልካ እስከ። ዓው ኢልካ። ኣይ ኖው፣ እዚ ገዛ ሙቐት ኣሎ፣ ተንባሆ ኢኻ፣ ድቅስ ኢኻ፣ ግን ክትበራበር ኢኻ። ምክንያቱ እዚ ገዛ እዚ ናይ ቅብኣት ገዛ እዩ። ኣሜን ዶ? ቀሪብና ኢና ክንከይድ ኢና። የሱስ እስከ በል። ዓው ኢልካ። ዓው ኢልካ። ጎይታ እዩ። ስለዚ እታ ኪ ንመን እያ ትወሃብ? ንሓደ ዘገልግል ሰብ እያ ትወሃብ። ኣብ ምዕራፍ 18 ወይ 16 ማቴዎስ ንጴጥሮስ ምስ ተዛረቦ እንታይ ኢሎ? መርሖ ሞቱን ሲኦልን ኣብ ኢድካ ሂበካ ኣለኹ፣ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ። ሴክሬት ኦፍ ኪ። ዓው ኢልካ እንዳ ኣሜን በል። ሎማዓንቲ ናካያ ሳካ ቶቶ ቲያ ዳ ዳ ሊባናሞስ። ሎማዓንቲ ከይድካ ከተገልግልሲ ቃል ኣምላኽ ጥራሕ ኣዛሪብካ ኣይትወጽን ኢኻ። ከይድካ ከተጸናንዕሲ ቃል ጥራሕ ኣዛሪብካ ኣይትወጽን ኢኻ። ገለ ሚስጥርሲ ክግለጽ ክኽእል ኣለዎ። ገለ ፍትሕስ ክመጽእ ክኽእል ኣለዎ። ገለ ለውጥስ ክመጽእ ክኽእል ኣለዎ። ኣምላኽ ምስክረይ፣ ሎማዓንቲ ጎይታ ምስ ለኣኸካስ በይንኻ ኣይትምለስን ኢኻ። ብዙሓት ሰባት ንምድሓን ክትኸውን ኢኻ። ንብዙሓት ሰባት ክትፈውስ ክትኸውን ኢኻ። ኣፍተር ዛት ጴጥሮስ ተለዊጡ እዩ። ኪ ኣሎ ኣብ ኢዱ። ወላ ይድከም፣ ወላ ይበርትዕ፣ ኪ ኣሎ ኣብ ኢዱ። ትፈልጡ ዲኹም? ናይ ጴጥሮስ ሚስጥር ሰለስተ ግዜ እናኸሓደ ከሎ መፍትሕ ኣሎ ኣብ ኢዱ። ዓው ኢልካ እንዳ ኣሜን በል። ኣሜን ዶ? ክሕድ ከሎሲ መፍትሕ ኣሎ። ስለዚ ጎይታ እንታይ ይብሎ? ደሓን ግደፍዎ፣ እዚ በዓል መፍትሕ እንድዩ። እንታይ ገብሮ? ኦሮማይ፣ እታ መፍትሕ ኣብ ኢዱ ሂበ እየ። ኤይ፣ ሴክሬት ኦፍ ኤካያ። ኣንታ ኣሜን። ሶ ሎማዓንቲ እግዚኣብሔር ንዓኻ ዘይኮነ መፍትሕኻ ሎማዓንቲ ክርኢ እዩ። ንዓኻ ዘይኮነ ስልጣንካ ሎማዓንቲ ክርኢ እዩ። ንዓኻ ዘይኮነ ቅብኣትካ ሎማዓንቲ ክርኢ እዩ። ንዓኻ ዘይኮነ ጸውዒትካ ሎማዓንቲ ክርኢ እዩ። ኣንታ ዓው ኢልካ ኣሜን በል። ነቲ ጎንኻ ዘሎ ከምዚ እስከ በሎ። ካብ ሎማዓንቲ በሎ። ድኻምካ ኣይትረኢ በሎ። ሽግርካ ኣይትረኢ በሎ። ሎሚ በሎ። ጎይታ በሎ። ንዓኻ ዘይኮነ ነቲ መፍትሒ ክርኢ እዩ በሎ። ኢና ካንቶ ቢና ማሳ ራታታዮ እማሃ ኢና ሻይካይ ናሞሮቦ ኢፖቶኮቶ ሪባናየስ። መርሖ ሞትን መርሖ ኢድካ እስከ ግበረለይ። በጌታ በኢየሱስ ሎማዓንቲ እዚ እዳው ዝጽልዮ ኣለኹ። ኖርማል ዘይኮነ ሎማዓንቲ። ሙት በዚ እዳው እዚ ሎማዓንቲ ተስእ። ሕጂ ኣፖስትል ቢንያም እንታይ ይብላ ኣሎ ክብል ኢኻ። ኣነ ከምኡ ኢለካ። መርሖ ሞትን መርሖ ዓው ኢልካ፣ ዓው ኢልካ። Which means ዝሞተ ሰብሲ ንዓ ክትሎስ ትኽእል ኢኻ ማለት እዩ። ኣታ ኣሜን። Can I preach? ሚስጥር ክነግረካ? ማይ ሎርድ። ትምህርቲ ኣይኮነን እንዲ፣ ሚስጥር ክነግረካ እየ። ሓደ ግዜ ሳኦል ተናዊጹ። ማይ ሎርድ። ቺ ካና ካታ። ፕሮቶቪናማስ። ካብ ጠንቋል ስኻ ትበልጽ፣ ካብ ሰይጣን ስኻ ትበልጽ፣ ካብ መንግስቲ ሲኦል ስኻ ትዓቢ። እስኻ ውሉድ ኣምላኽ ኢኻ። ምሳኻ ቅብኣት ኣሎ፣ ምሳኻ ሓይሊ ኣሎ፣ ምሳኻ ናይ እግዚኣብሔር ክብሪ ኣሎ። ሳኦል ተናዊጹ። ኣብቲ ሳኦል ተናዊጹ ከኣ ሳሙኤል ኣይሞተን፣ ሞይቱ ኣይነበረን ብህይወት። ኣዳም ዝዓበየ ሚስቴክ ዝገበሮ መፍትሕ ንመን ኣረኪቦ እዩ? ዓው ኢልካ ንሰይጣን ኣረኪቦ። መን? ኣየንቲ መፍትሕ? The secret of key. You hear me? ስለዚ ልክዕ ምስ ተረከቦ ክዓጽውን ክኸፍትን ስልጣን ዘሎ መን ነይሩ? ናይ ሲኦል ሰይጣን ነይሩ። ምክንያቱ ኣዳም እንታይ ገይሩ? ኣረኪቦ እዩ፣ ስልጣን ኣረኪቦ እዩ። ሳሙኤል ድላይካ ትዛረብ ኢኻ፣ ወፂኻ ካብ ድላይካ ትዛረብ ሕራይ። ንሕደ ሊኻ ካብ ኦፊሻል ኣለኻ ምፀኒ ኢኻ። ሳሙኤል ምስ ሞተ ሳኦል ናብ መን መፂኡ? ናብ ጠንቋሊ መፂኡ። እንታይ ገብር ናብ ጠንቋሊ መፂኡ? The secret of key ምስ ጠንቋሊ ደላ። ሃይ ኣታካ። ሎሚ ሰብ መፂኡ ጸልየለይ ተበለካ ሳይ ትብል። ሰብ መፂኡ ፍታሕ ኣሎ ኣባኻ ተበለካ ሳይ ትብል። ምሳኻስ ለውጢ ኣሎ ተበለካ ሳይ ትብል ሎማዓንቲ። ምሳኻስ መፍትሒ ኣሎ ተበለካ ሳይ ትብል ሎማዓንቲ። Jesus mighty። ተለወጥ ሎማዓንቲ። ካልእ ሰብ ኩን ሎማዓንቲ። ኖርማል ናብራ ሎማዓንቲ ጓሓፎ። ኖርማል ህይወት ሎማዓንቲ ጓሓፎ። ኖርማል ታራ ምምላስ ሎማዓንቲ ንዓኻ ነይ ነይ። ሎሚ እስከ በል ታራ ናብራ ንዓይ ኣይምቸአንን እዩ ሰበል። ኣይምቸአካን ሎማዓንቲ። መፂኡ ሲ እንታይ ኢሉ ኣውጅ ነይሩ ምስኩም ሳኦል? ጠንቋሊ ብህይወት ነብር መን ኢኹም ኢሉ? ሳኦል፣ ሳኦል ባዕሉ ኢኹም ኢሉ። ሳኦል ሲ እንታይ ኢሉ? ጠንቋሊ ብህይወት ክነብር ኣይትሕደጎ ኢሉ። ደሓር ግን ዓቕሉ ምስ ጸበቦ ታኪ ኣበይ ኣብ ጠንቆልቲ፣ ናብ ጠንቋሊ ኸይዱ። በጃ ክባ ንሳሙኤል እንታይ ግበረለይ? ኣተስእለይ። በየን? ብሰክሪት ኦፍ ኪ። ክነግረኩም እየ፣ ጽቡቅ ገይረ ክትሕዘካ እየ። ኣጆኻ፣ እንታይ ዝብሎ ዘሎ እዚ ሃዋርያ ሎማዓንቲ? እወ፣ ቃል ኣምላኽ ይዛረብ ኣለኹ፣ ኣጆኻ። ከይዱ፣ ከይዳ፣ ኣይፈለጠን፣ ትርኢቱ ቀይሩ እዩ መጺኡ። ሳሙኤል ተስ ኢላቶ። መጺኡ ሓቀይ ሳሙኤል ተስ ኢላቶ። ከመይ መሲልዋ? ጨሓም፣ ባርኖስ ዝተኸደነ ገለገለ። ሳሙኤል እዩ ናይ ብሓቂ ኢላቶ። ናይ ብሓቂ እሱ መን እዩ? ሳሙኤል እዩ። ካበይ ተስዩ? ካብ ሙታ ተስዩ። በየን? ብሰክሪት ኦፍ ኪ። ሶ ኣብ ቆሮንጦስ ክዛረብ ከሎ ንታሕቲ ወረደ፣ ምርኮ ከዓኒ ማረኸ። እቲ ምርኮ ከዓኒ መን ሃቦ? ንማሕበር ሃቦ። ጂሰስ፣ ጂሰስ። ዓው ኢልካ ኣሜን በል። እቲ ምርኮ ማሪኾ። ሽዑ እንታይ ኢሉ? ብዙሓት ናይ ሰብ ሬሳ ኸዓ ኣብ ሉቃስ ካብ መቓብር ናበይ? ናብታ ሓዳሽ የሩሳሌም። ካብ ምንታይ? ካብ ምሕደራ ሰይጣን ወፂኦም ሲ ናብ ምሕደራ መን? ክርስቶስ ምስ ተሳገሩ፣ እታ መፍትሒ ከዓኒ ንመን ተዋሂቡ? ንማሕበር ኣምላኽ ምስ ተዋህበ፣ ድሕሪ ማሕበር ኣምላኽ ክትኣስርን ክትፈትሕን ስልጣን ተዋሂብዋ። ኣቻታ፣ ኢልካ እስከ ከም ዝገበረለይ። ሎማዓንቲ ገለ መፂኡ ልብል። ኣታ ትኣምን ዲኻ ሎማዓንቲ? እዚ ኪ ኢኻ ተባሂልካ ኣለኻ። ኤፌሶን ካብ ከምኡ ሓቀይ፣ እታ ማሕበር ክትዓቢ ምእንታን ምርኮ ምስ ማረኸ እንታይ ይዋ? ገሊኦም ሃዋርያት፣ ገሊኦም ነቢያት ክኾኑ እንታይ ገበረ? ሃበ ዝብል፣ እቲ ኣጋንንቲ መናፍስትን ብቕብኣት ዝሰርሕዎ ዝነበሩ ሰይጣን ተሳዕረ፣ እግዚኣብሔር ብደቁ ብቕብኣት ምእንታን ክሰርሕ ስልጣን ንማሕበር ብምልኣት ሂብዋ። ኣነ እስከ በል፣ ታራ ሰብ ኣይኮንኩን እስከ በል። ኣነ በል፣ ታራ ሰብ ኣይኮንኩን። ኣቦይ በል፣ ምስ ሰዓረ ዝሃበኒ ውህበት ኣሎ። ንሱ ኸዓ በል፣ ክኣስርን ክፈትሕን። እየየ። I prophesy. I prophesy. ሎማዓንቲ ገንዘብ ፍትሓዮ። ሎማዓንቲ ጥዕና ፍትሓዮ። ሎማዓንቲ ነገር ፍታሕ በጌታ በኢየሱስ። ይፈታሕ ሎማዓንቲ ባኻ። ነግረካ ሎማዓንቲ፣ the secret of key ሎማዓንቲ፣ ሚስጥር ኣምላኽ ዝግለጸሉ መዓልቲ ሎማዓንቲ። ያ፣ ኣቦ ተዛረብ ተኢሉኒ ወላ ካልእ ከማን ክዛረብ እየ። ኣሜን። ስለዚ ጎይታ፣ ሃያ ሳካስ፣ ኦፓታካ፣ በኢየሱስ ሎማዓንቲ ክኾነልካ። ኣብ ማርቆስ ምዕራፍ 9፣ ካብ ጥቕሲ 2 ስጋብ 5 ቀጺልና ከድና። ሕጂ ኣብዚ ሓዘለይ ኢኻ፣ ድሓር ክነግረካ እየ። እስማዕ ሎሚ ጽቡቕ፣ ሓዘለይ ኢኻ። ድሓር ኣይትበል ሕጂ። ኣብ ምዕራፍ 9 ማርቆስ ካብ 2 ስጋብ 5 ዘሎ ጎይታ ሚስጥር ክምህር ደልዩ። ሚስጥር ክምህር ደልዩ። ስምዐኒ ሕጂ እዚ ኣብዚ ዓቢ ምግላጽ ኣሎ ክነግረካ እየ። እንድሕር ሰሚዕካ ሎማዓንቲ ብኡ ኢኻ ክትወጽእ። እንታይ ገይሩ? ሚስጥር ክምህር ደልዩ። ስለዚ ሚስጥር ክምህር ተደልዩ ንመን እዩ ክምህሮ ደልዩ? ዘሎ ነቶም ምስኡ ዝቐርቡ ቀረባ ናቱ። ናቱ ቀረባ መን መን እዮም? ዮሃንስ፣ ያዕቆብ፣ ጴጥሮስ እዮም። ሎማዓንቲ ናብ ቅርብነት የእትወካ ኣሎ። ኣታ ኣቲኻ ሎማዓንቲ። ኣነ ከምኡ ሪኣ ኣለኹ። በቃ ክዛረብ ከለኹ ሲ ጎይታ ሲ ጎቲቱ ጎቲቱ ቀረባ ክገብሮ ኣሻቶ። ኣነ ክዳነይ ኣውፅያ ኣውፅያ ይመፀን ላሜ። ናይ እግዚኣብሔር ሓውሎ ኣብዚ ጉባኤ እዚ። ክዳንካስ ኣውፅያ ኣውፅያ ደርብዮ ደርብዮ ይመፀን ላሜ። እሳት ኣለ ናይ እግዚኣብሔር። ስፒድ ኣሎ ናይ እግዚኣብሔር። ናይ እግዚኣብሔር ስፒድ። የእግዚአብሔር ሰው፣ የእግዚአብሔር ስፒድ አለ እዚህ ቤት። ኣሜን። ዛሬ ሒዝካያ ትሄድ ኢኻ። ኣሜን፣ ኣሜን። ስለዚ ሕጂ ኩላትካ ናቶም ቦቱ ቃል ትፈልጦ ኢኻ። እዎ ሽዑ ደይቡ ኣብኡ ምስ ደየበ ክብሪ መፂኡ፣ ምስ መፀ ሙሴን ሎማዓንቲ ሚስጥር እየ ክነግረካ። ሚስጥር፣ ሚስጥር ክሰሚዕ ኢኻ ሎማዓንቲ። ሎርድ ጂሰስ። ልክዕ ምስ ዘየበ ንመን መን? ንጴጥሮስ፣ ንያዕቆብ፣ ንዮሃንስ ሒዝዎም ምስ ዘየበ ኣብኡ ዮሃንስ፣ ያዕቆብ ሰለስቲኦም ደቂሶም ከለዉ ክብሪ ኣምላኽ ኣበይ? ኣብቲ ከረን ተገሊጹ። ሂር ሚ፣ ስምዓኒ፣ በጃኻ ስምዓኒ ሎማዓንቲ። ልክዕ እቲ ክብሪ ኣብቲ ጎቦ ምስ ተገልጸ ትርኢቶም እንታይ ኮይኑ? ትርኢት ናይ መን ተለዊጡ? ናይ ጎይታ ተለዊጡ። እንታይ ዝብል ሽዑ ኣብቲ ቃል ኣምላኽ? ሰብ ሓጺቡ ከጻዕድዎ ከም ዘይክእል ክዳኑ ከምኡ እንታይ ኮይኑ? ጻዕደወ እዩ ዝብል። ጻዕደወ። ሽዑ ምስ ጻዕደወ ገለ ክብሪ ምስ ተገልጸ ጴጥሮስ ወሲዱ። እንታይ ረኣየ ሲ ምስ መን መን? መን መን? ሙሴን ኤልያስን ምስ ረኣየ እንታይ ኢሉ? ዋው! ኣብዚ ምንባር ንዓናሲ ክንደይ ጥዑም እዩ። ሓንቲ ንዓኻ፣ ሓንቲ ንኤልያስ። ብዓጊጉ ኣይደለ፣ ብዓጊጉ ደቂሱ ዘሎ። ሓደ ካሻካ ናቱ ነገር ረሲዕዎ በቃ። ንሕና ወላ ማይ ይህረመና፣ ንዓና ወላ ፀሓይ ይህረመና፣ ንዓና ወላ ድላይና ወላ ዝብኢ መፂኡ ይብላዓና፣ ንዓና ገዛ ኣየድልየናን እዩ። ንዓኻን ንኤልያስን ንሙሴን ግን ገዛ ክንሰርሐልኩም ኢሎም። ሽዑ ኣብዚ ክንነብር ጥዑም እዩ ንዓና ምንባር ገለ ገለ ገለ። እንታይ ዝብል ቃል ማለት ሕጂ እዩ? ዝብሎ ሲ ኣይፈልጦን ነበረ እዩ ዝብል። ብዓጊጉ እዩ ነይሩ። ያና ማስ መን መን ተገሊጾም? መን መን ተገሊጾም? ዓው ኢልካ ስፒድ። መን መንን? ሕጂ ሙሴን ኤልያስን ሰው ኢሎም መጺኦም ተገልጾ ይመስለካ ኣሎ። መዓልቲ ሱያ ነገርካ እቲ ሚስጥር። ሙሴን ኤልያስን ዋይ መጺኦም። ሕጂ ብዙሓት ሰባት ንሙሴን ኤልያስን እወ ኣብቲ ናይ ምጽኣት ጎይታ ሙሴን ኤልያስን ስለ ዝመጹ ሲ ምልክት እዩ። ኖ፣ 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 ኖ። ክኸውን ይኽእል እዩ። ናይ ሎማዓንቲ ትምህርተይ ግን እሱ ይኮነን። ሕጂ ፍጠጠጠጥ ስምዐኒ ኢኻ፣ እሱ ይኮነን። ምክንያት ሚስጥር ኣሎ ሎማዓንቲ ክነግረካ እዩ። ኣሜን ዶ? ራእየን ከይሓልፈካ፣ ራእየን እቲ ሚስጥር ከይሓልፈካ። ሙሴን ኤልያስን መምፂኦም ኣብታ እዋን እቲኣ ጎይታ ሓደ ሚስጥር ንሃዋርያት ክምህሮም ደልዩ ኣሎ። ሓደ ፍልጠት ናብኦም ፕራክቲካሊ ናብኦም ክመፅእ ዘለዎ ነገር ደለዮ ነገር ኣሎ። ስለዚ ንሙሴ ንኤልያስ መፀዊዖም፣ ጎይታ ይፀዊዖም። ጂሰስ። ኣሜን። ሕጂ ሓዘኒ 17 በል ሕጂ። ሃሌሉያ። ኣምላኽ ምስክረ እዩ። ሎማዓንቲ ቅብኣት ብቅብኣት ኢኻ ክትኮን ሎማዓንቲ። ሓደ ካብኣቶም ህዝቢ ኸኣ መምህር ንወደይ ስምዓያ። ዘይዛረብ መንፈስ ሒዝዎ ናባኻ ኣምፅኤዮ ኣለኹ። 20 ኪድ ሕጂ። ናብኡ ድማ ኣምፅእዎ። ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ። ናብ ምድሪ ወዲቑ ኣንገርገረ፣ ዓፈረ ኸኣ። የሱስ ድማ ነቦኡ እዚ ካብ ዘሕዞ ክንደይ ዘመን እዩ ኢሉ ሓተቶ። ንሱ ኸኣ ካብ ንእስነቱ። ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርበዮ። ገለ ትኽእል እንተኾንካስ ግን ደንግጸለይ። 21። ርድኣና በሎ። የሱስ ከኣ እትኽእል እንተ ኾንካ ትብል ኣሎኻ፣ እዚ ኩሉ ይከኣል እዩ በሎ። ብኡ ብኡ ኣቦ እቲ ቆልዓ ዓው ኢሉ እኣምን፣ ንዘይምእማነይ ደግፍ በሎ። በቃ ክለካ። ስምዑን ሕጂ። ስፒድ፣ ኣሜን። ስፒድ። ናብ ምንታይ ድርብየ ኢሎ? ፈንጠርጠር የብሎ ናብ ሓውን ናብ ማይን ከኣኒ ይድርብዮ። ሽዑ ቁስል ሓቀይ ማይን ሓውን ሲ ከቢድ ነገር እዩ። ናብ ማይን ሓውን ይድርብዮ እሞኒ ሽዑ ይቆስል። ኣብ ታሕቲ ምስ ከድና ከኣኒ ጎይታ ምስ ኣናገፎ ከኣኒ እንታይ ኢሎሞም እቶም ትሽዓተ ሃዋርያት? ንሕና ጸሊናሉ ሲ እንታይ ክገብር ኣይከኣለን? ክእዘዘናስ ኣይከኣለን። ከም ዝበለ ዓይነት መንፈስ ብዘይ ጾምን ጸሎትን እንታይ ይኸውኒ? ኣይወፅን እዩ። ከምኡ ድዩ ሓቀይ ዝብል? ስፒድ። ሕጂ ስፒድ ክነግረኩም እየ። ሕጂ ስምዑኒ ሕራይ። ኣናዘር ታይም ጎይታ ምስ ከደ፣ ዘ ሴም ከምኡ ዓይነት መንፈስ ተመጺኡ፣ ጎይታ ይተጽዎ ኣላስ ባዕለይ ከውጽኦ። ስምዓኒ፣ ኣስምዓኒ። ባዕለይ ከውጽኦ ሓቀይ። ሕጂ ገለ ልምምድ ክላመዱ ከሎም። ኣይ ያሳካስ። ኣይሓዝካን እንላ ምሽ? የስ፣ የሱስ። ሶ፣ ሓጎስ መሊኡ ውሽጠይ። ኤልያስ ኣምላኽ ምንታይ እዩ? ናይ ምንታይ ሓይሊ ነይሩ? ናይ ሓዊ። ሙሴ ኸ ናይ ምንታይ ሓይሊ ነይሩ? ናይ ማይ። ስለዚ እንታይ እቲ ሰብ ከ ናብ ማይ፣ ናብ ሓዊ። ኣይ! ኣይ፣ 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 ኣይ። እቲ ሰብኣይ፣ እቲ ኣጋሪን፣ እቲ መንፈስ ናበይ ይድርብዮም? ናብ ማይን ናብ ሓውን ይድርበይ። ስለዚ ኣብ ሃዋርያት ኢምፓርቴሽን ናይ መን? ናይ ኤልያስን ናይ ሙሴን ክመጽእ ክኽእል ኣለዎ። ኤልያስ እንታይ ዝገብር? ካብ ሰማይ ሓዊ ይድህስስ። ሙሴ እንታይ ዝገብር? ማይ ጨዲዱ የሕልፍ። ስለዚ ገለ ኢምፓርቴሽን ኦፍ ናይዞም ክልተ እዚኣቶም ናብ ሃዋርያት ክመጽእ ክኽእል ኣለዎ። እዚ ፍሉይ ምስጢር ዝገብሮ ድሕሪ ሕጂ ናብ ካልእ ዳይሜንሽን ናብ ስፒድ ንሕዳሩ ኮይኖም፣ ሙሴን ኤልያስን ክግለጹ ክህልዎም ኣብ ልዕሊኦም እንታይ ክመጽእ ኣለዎ? ናይ ማይን ናይ ሓውን መንፈስ። ሃያያያያ። በጌታ በኢየሱስ ስም ሎማዓንቲ ከምኡ ይኾነልካ። በጌታ በኢየሱስ ስም ሎማዓንቲ ከምኡ ይኾነልካ። ስፒድ፣ ቅልጣፈ ናይ ያዕቆብን ናይ ዮሃንስን ናይ ያዕቆብን ንሕዳ ቅልጡፍ ኮይኑ ሓደ ነገር ክመሃሩ ኣለዎም። እንታይ ክመጽእ ኣለዎ? ዮሃንስን ኤልያስን ሙሴን ክግለጹ ክህልዎም። ሙሴን ኤልያስን እንድሕር ተገሊጾም፣ እንድሕር ሰብኣይ ናብ ሓዊ ዝድርበይ ነይሩ ኮይኑ፣ ናይ ሓዊ ሓይሊ ኣብ ኤልያስ እዩ ዘሎ። እንድሕር ናብ ማይ ዝድርበይ ኮይኑ ኸ፣ እቲ ሓይሊ ኣብ መን ዘሎ? ኣብ ሙሴ ዘሎ። ናይ ሙሴን ናይ ኤልያስን ፓወር ናበይ ይኣትው ኣሎ? ናብ ሃዋርያት ይኣትው ኣሎ። ዝዓበየ ትምህርቲ ኣብቲ ከረን ዝመሃሮም ጎይታ ንሃዋርያት እንታይ ነይሩ? The power of water and the power of fire. ሃይ ያ ሳካ። ኣብዚ ጉባኤ ሰብ ኣሎ ድዩ? ኢለካ እየ ሎማዓንቲ፣ ገለ ሚስጢር ሎማዓንቲ ኣብ ውሽጥኻ ክመጽእ እዩ። ገለ ምግላጽ ሎማዓንቲ ኣብ ውሽጥኻ ክመጽእ እዩ። ገለ ሬቨሌሽን ሎማዓንቲ ኣብ ውሽጥኻ ክመጽእ እዩ። እግዚኣብሔር ንሕዳ ክምህረካ ደልዩ ብገለ ገይሩ እዩ ዝምህረካ። ብገለ ይሕልፊ እዩ ዝምህረካ። ብገለ ኣሳጊሩ እዩ ዝምህረካ። ስለዚ እዞም ሰለስተ እዚኣቶም እንታይ እዮም? ቢለርስ እዮም። ይዕኑድ ሽማግለ ማሕበር እዮም። ካብቶም ካልኦት ፍልይ ዝበሉ እዮም። እቶም ካልኦት ተዛረብዎ፣ እሶም ክዛረብዎ የብሎምን። እሶም ክገብርዎ ጥራሕ እዩ ዘለዎም። ምክንያቱ ጽባሕ ንግሆ ከም መራሕቲ ነታ ማሕበር ሒዞማ እንዳኸዱ ከለዉ፣ ከምኡ እንድሕር ኣጋጢምዎም፣ the power of fire ጽውዕዋ። ኣንተ ኣሜን ነበለኒ። ምክንያቱ እቶም ትሽዓተ ብሽም የሱስ ውጻእ ተበልዎም ውጻእ ኣብዎም። ውጻእ ኢሎም ተገንሕዎም ውጻእ ኣብዮም። ድሕሪኡ ግን ምስ መጹ እቲ ግሎሪ መጺኡ። ናይ ኤልያስን ናይ ሙሴን ክብሪ ኣበይ ተገሊጹ? ኣብቲ ጉባኤ ተገሊጹ። ሽዑ ውጻእ በሃል ፈንጠርጠር ኢሉ ወጽእ። ኣየየ። ነተካ ሎማዓንቲ HIV፣ ካንሰር፣ ደም ብዝሒ፣ ሽኮርያ፣ ኮለስትሮል፣ የዕጽምቲ ጅማውቲ ብኣኻ ክፍወስ እዩ ሎማዓንቲ። ኣነ ከም ናይ ኣምላኽ ባርያ ሎማዓንቲ ገለ ሚስጥር እንድሕር ዛሪበ፣ ገለ ሚስጥር ኣባኻ ሎማዓንቲ ምግላጽ ክኸውን እዩ። ገለ ነገር እንድሕር ዛሪበ ሎማዓንቲ ገለ ሓይሊ ኣብ ህይወትካ ሎማዓንቲ ክግለጽ እዩ። ገለ ነገር እንድሕር ዛሪበ ሎማዓንቲ ኣብ ውሽጥኻ ገለ ነገር ክኣቱ እዩ። ኣንተ ዓው ኢልካ ኣሜን በል። ስፒድ እስከ በል። ኣምላኽ ምስክረይ ሎማዓንቲ ቅልጣፈ ወስኽ እዩ። ንዕቤተይ ዕቤት ትውስኸሉ ብምጽናዕኻ ትኸበ እንተኢሉ ሎማዓንቲ ናይ እግዚኣብሔር ህልውና ንዓኻ ብዕቤት ምግላጽ እዩ። ሃይ ሰይጣን ጥበበኛ እዩ። ኣምላኽ እዛ ዓለም እዚኣ ምሻቀ ኣሎ። ማይ ሎርድ። እንታይ ኢሉ ቃል ኣምላኽ? ጠቢባን ጎራሓት፣ ጎራሓት ከም ተመን ሓቂ ነው። ዓው ኢልካ እስከ። ከምኡ እያ ትብል? ጎራሓት ተመን? ተመን ጎራሓ እዩ ምሽ? ተመን ጎይታ ከም ተመን ጎራሕ ክብል ከሎ፣ ተመን ኣብ ኩሉ ቦታ እዩ ዝኸይድ። ትፈልጡ ዲኹም? ኣብ ማይ ይኸይድ እዩ። ኣብዚ ይኸይድ፣ ትፈልጡ ዲኹም? ኣብዚ ይኸይድ፣ ኣይወድቕን እዩ። ኣብ ድላይ ይኸይድ ይኽእል እዩ። ስለዚ እቲ ጉርሕኹምሲ ዝተዓጸፍ ኢኹም ማለት እዩ። ኣብ ኩሉ ኣቲኻስ መውጽእ ክህልወካ ኣሎ ማለት እዩ። In Jesus' mighty name. In Jesus' mighty name. ኣብዚ ኣቲኻዮ ሎማዓንቲ ብኣኻ ክብሪ ክግለጽ ሎማዓንቲ ጽልያ ኣለኹ። ኣብዚ ኣቲኻዮ ሎማዓንቲ ሓይሊ ብኣኻ ክግለጽ ጽልያ ኣለኹ። ስለዚ ሰይጣን እንድሕር ደኣ ብጉርሒ መጽእ ኮይኑ ልዕሊ ጎራሕ ኮንካ ክትጸንሕ ኣለካ ማለት እዩ። እንድሕር ደኣ ሰይጣን ገለ ተኣምር ገብር ኣሎ ኮይኑ ሎማዓንቲ ብኣኻስ ገለ ተኣምር ክግበር ክኽእል ኣለዎ ማለት እዩ። ሓሙስ ዝመሮ ትምህርቲ ኣሎ፣ ሕራይ? ብዛዕባ ፍልጠት ክምህር እንዴ? ኣብኡ ዝመሮ ትምህርቲ ኣሎ። Jesus, the power of soul ዝበሃል ኣሎ። ነፍሳዊ ሓይሊ ዝበሃል ኣሎ። The power of soul ብዙሕ ተኣምራት ዝገብር ሓይሊ ኣሎ። ካብ ነፍሲ ዝመጽእ። ንዕኡ ስዒርና ኢና፣ ኣሜን። ናይ ሰይጣን ሳዒር እዩ። ሎማዓንቲ ብሓይሊ ምውጻእ ይኮነልካ። ብቕብኣት ሎማዓንቲ ምውጻእ ይኮነልካ። የሱስ ጎይታ እዩ። የሱስ ኣሎ እስከ በል። ዓው ኢልካ። ዓው ኢልካ። ዓው ኢልካ። ሕጂ ማይ ጋድ፣ ሓደ ሚስጥር ተዛሪበ ኣለኹ ምሽ? ሓደ ሚስጥር ተዛሪበ ኣለኹ። ሒዝኩሞ ኣለኹም ሓቀይ ምሽ? The power of fire and water ሎማዓንቲ ኣብዚ ጉባኤ እዚ ክመጽእ እዩ። ኣሜን። ኣሜን ዶ? ሎማዓንቲ እንድሕር ደኣ እቲ ሓዊ መጺኡ ኣይክፈትን ተባሃለ ሎማዓንቲ ክፈት እዩ። ባዳይ እዛ ኣሜሪካ ኤልያስ ሓቀይ ካብ ሰማይ ሓዊ ምጽእ ነይሩ። ሓዊ መጺኡ ብላዕኹም ከም ናይ ኣምላኽ ሰብ ተወይና ነገር ኢሉ። ሎማዓንቲ እንድሕር ደኣ ኣበየ ነገር ኣሎ ኮይኑ እቲ ሓዊ ከጽውዐሉ። ኣሜን። ዝተዓጸወ ነገር እንድሕር ኣሎ ኮይኑ ኣይሰግር ኢልካ ኸ በትሪ ኣይካ ተሃርሞ ይኽፈት። ኣሜን። ኣሜን፣ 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 ኣሜን። ኣሜን። ክውድእ እየ፣ እንዳወደኦ ከይድ፣ ኣሜን። ላካስ ሰካሽ። ኣብ ጢሞቴዎስ፣ ቀዳማይ ጢሞቴዎስ 4:12 ክሳብ 15 ከምዚ ኣሎ። እዚኣን ሓንቲ ተዛሪበ ክውድእ፣ ሕራይ። ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢት ምንባር ኣእዳው ሽማግለታት ተዋህብካዮ ኣባኻ ዘሎ ውህበት ጸጋ ዕሽ ኣይትበሎ። እዚ ኣጸቢቅካ ሓሰብ። እናወሰካ እንታይ ከም ዘለኻ ከኣኒ፣ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ብምሉእ ርእስኻ ወፊ። ጂሰስ፣ ጂሰስ። ስምዑኒ ሕጂ። መጀመርታ እንታይ ኢሉ ኣሎ? ብቓል፣ ብእምነት፣ ብፍቕሪ፣ ብንጽህና ኣርኣያ ኩኖም። ስፒድ እዚ ቅልጣፈ። ኖርማል ኣይትኹን። You are a Christian። ስለዚ ክርስትያን እንተኾንካ ናትካ ስፒድ ሰብ ዝርእዮ ፍረ እዩ። እቲ ፍረ ከዓኒ ፍረ መንፈስ ቅዱስ እዩ። እሱ ከ እንታይ እዩ? ፍቕሪ፣ እምነት፣ ዓቕሊ፣ ልውሃት ሓደ ዕቤት ናይ ክርስትና እዩ። ሃዋርያ ጳውሎስ ንወዱ ክምዕዶ ከሎ ቅልጣፈ ኣብ ክርስትና፣ ዕቤት ኣብ ክርስትና እንታይ እዩ? እምነት፣ ቃል፣ ህድኣት፣ ተስፋ፣ ብምሉእ እቲ ፍረ ዝበሃል እዩ። ስለዚ እንድሕር ደኣ ትዓቢ ኣለኻ ኾንካ፣ ኣብ ቅድሚ ሰብካ እቲ ዕቤትካ ይረአ እንድሕር ኣሎ ኮይኑ፣ እዚ ነገር እዚ ክረአ ክኽእል ኣሎ። ሓዘኒ ኢኻ ሎማዓንቲ በጌታ በኢየሱስ። ከም ክርስትያን መለለይኻ እዚ ክኸውን ዘለዎ። ከም ክርስትያን መለለይኺ እዚ ክኸውን ዘለዎ። እምነት ክህሉ ክኽእል ኣሎ፣ ቃል ክህሉ ኣሎ፣ ህድኣት ክህሉ ክኽእል ኣሎ። እዚ ስፒድ እታው ጽሒፎ ዘሎ። እስኻ ከም ኣገልጋሊ፣ ከም ናይ ኣምላኽ ሰብ፣ ሰብ ርእዩ ኣባኻ ክገልጸልካ ወይ ከዓ ሰብ ኣባኻ ዝረኣየ ነገር፣ በቲ ዝረኣዮ ምእንታን ክሕጎስ በዚ ነገር እዚ ዕበይ ኢሎ። ሓደ። ካልኣይ እንታይ ኢልዎ ኣሎ? በቲ ምንባር ኣእዳው ሽማግለ ዝተቐበልካዮ ኣባኻ ዘሎ ቅብኣት ከዓ ንዑ እንታይ ግበሮ? እዚ ከዓ ዕቤት ኢልዎ፣ ስፒድ እዩ። ኣባኻ ቅብኣት ኣሎ። እቲ ቅብኣት ከም ኖርማል ሰብ እንኳ ኣይትመላለስ። ነቲ ቅብኣት ኩሉ ግዜ ክዓቢ ኣለዎ፣ ይዕብዮ ኢኻ። ኣብ ውሽጥኻ ሲ ተቐበልካዮ፣ ካብ ክርስቶስ የሱስ ብሽማግለ ንዓኻ ተዋህበ ቅብኣት ኣሎ። ንዑ ከዓ እንታይ ግበሮ? ይዕብዮ። ስፒድ። በጌታ በኢየሱስ ሎማዓንቲ እቲ ኣብ ውሽጥኻ ተሓቲሙ ዘሎ ቅብኣት ብሸውዓተ ዕጽፊ ሎማዓንቲ ኣራብሕዎ። ዓው ኢልካ ኣሜን በል። ዓው ኢልካ ኣሜን በል። ኣብ ውሽጥኻ ቅብኣት ኣሎ። ስለዚ እቲ ቅብኣት ዝሃብካ ኣሎ ክዓቢ ኣለዎ፣ ክወጽእ ክኽእል ኣለዎ። ህዝብን ዓለምን ንዓኻ ምግላጽ እንድሕር ትጽበያ ኣላ ኮይና፣ the time is now. The right time is now. ግዜ እስከ በል። ኣኺሉ እዩ። ሎማዓንቲ እስከ በል። ብሓይሊ ክወጽእ እየ። ብቕብኣት ክወጽእ እየ። ክግለጥ እየ እስከ በል። ስለዚ እቲ ብኢድ ሽማግለ ተቐበልካዮ፣ ኣባኻ ዘሎ ቅብኣት ንጸጋሲ ክዓቢ ሲ እንታይ ግበሮ? ይሕድሶ። ካሳጋስ። I'm apostle። ሎማዓንቲ በጌታ በኢየሱስ ብዝተፈላለየ ተቐባእካዮ ቅብኣት ሎማዓንቲ ብሸውዓተ ዕጽፊ ክወጽእ ሎማዓንቲ ጸለኹልካ። ኣካንቶስ። ኣነ ካብዚ ኛው ሪአ ኣለኹ። ገለ ቅብኣት ሙቭ ገብር ከሎ ሪአ ኣለኹ። ገለ ጸጋ ሙቭ ገብር ከሎ ሪአ ኣለኹ። ተቐበሎ ሎማዓንቲ፣ ኣሜን። ገለ ቅብኣት ሎማዓንቲ ሙቭ ገብር እዩ። ኣባኻ ዘሎ ቅብኣት ሎማዓንቲ ብሓይሊ ክሕደስ በጌታ በኢየሱስ ሎማዓንቲ ጸለኹልካ። የስ። ኣነ ጸሎ ነገር ነረካ፣ ጸሎ ነገር ኖርማል ሰብ ምዃን። ንስኻ ቅቡእ ናይ እግዚኣብሔር ሰብ ኢኻ። ኣበይ? ኣብ ኩሉ ኣብ ዝኣተኻዮ። እስኻ ቅቡእ ሰብ ኢኻ። መን ኣሎ ቅብኣቱ ክፈልጥ ደሊ? ጸጉኡ ክፈልጥ ደሊ መን ኣሎ? ቅብኣቱ እስካ ሓፋ ቅብኣት እያ ንክፈልጥ ደሊ ትብል? በጌታ በኢየሱስ ስም ሎማዓንቲ ይገለጽ። ኣብ ዝኣተኻዮ ቦታ ኣቲኻ ሎማዓንቲ ንፍትሒ ይኹን። ብዙሓት ሰባት ብኣኻ ይናገፉ። ብዙሓት ሰባት ብኣኻ ሓራ ይውጹ። ብዙሓት ሰባት ብኣኻ ይዕረፉ። እቲ ብሽማግለ ተቐበልካዮ ቅብኣት እንድሕር ተቐበልካ ሎማዓንቲ የቐብለካ ኣለኹ። በጌታ በኢየሱስ ብሓይሊ ሎማዓንቲ ይውጻእ። ብሓይሊ ሎማዓንቲ ይውጻእ። ኢድካ ሓፍ ኣብሎ። በጌታ በኢየሱስ ንኹሉ ኣብዚ ጉባኤ ዘሎ ቅብኣት ሎማዓንቲ የማቐሎ ኣለኹ። እዚ ቅብኣት ከዓ ካብ ሎማዓንቲ ይተሓደስ። ኣክቲቭ ኮይኑ ሎማዓንቲ ክንቀሳቐስ ሎማዓንቲ ጸለኹ። ወዲእኻ ኣለኻ። ኣይተቐበልኩ ከይትብል ካብ ሎማዓንቲ ተቐቢልካ ኣለኻ። ተቐቢልካ ኣለኻ። ኣሜን። ተቐቢልካ ኣለኻ። ኣሜን ዶ? ኣብ መወዳእታ እንታይ ኢልዎ? እናወሰካ ትኸይድ ከም ዘለኻሲ ኣጸቢካ ሕሰብ፣ ንዑኻ ርእስኻ ወፊ ኢልዎ። ማይ ሎርድ፣ ቆልዓ ኾንካ ኣይንበርን እዩ ክርስትና። ወዲ 1 ዓመት ንዓመታት መጺኻዮ፣ ወዲ 2 ዓመት ኮይኑ ይጸንሓካ። ወዲ 1 ዓመት ኮይኑ ኮፍ ኣይብልን። ኣሜን ዶ? The same all years። ዓመት ንዓመት ሓደ ዓይነት ቅብኣት ሒዝካ ትመላለስ። እግዚኣብሔር ኣይፈቅድን ይብለካ ኣሎ። እናወሰካ ትኸይድ ከም ዘለኻ ፍለጥ ኢልዎ። እናወሰካ፣ ማይ ሎርድ። ኣንታ ኣሜን ዶ? ነቲ ጎንኻ ዘሎ ሎማዓንቲ ባሪኸካ ኣለኹ በሎ። ትውስኽ ኣለኻ፣ ኣነ ኸዓ እውስኽ ኣለኹ በሎ። ትውስኽ ኣለኻ፣ ኣነ ኸዓ እውስኽ ኣለኹ በሎ። ትዓቢ ኣለኻ፣ ኣነ ኸዓ ይዓቢ ኣለኹ በሎ። ትዓቢ ኣለኻ፣ ኣነ ኸዓ፣ የስ። እናወሰካ ትኸይድ ከም ዘለኻ፣ እናዓበኻ ትኸይድ ከም ዘለኻ ንርእስኻ ሲ ኣፍልጣ። ንኸምኡ ኸዓ ነብስኻ ወፍዮ። Don't be stop for one place። ኣብ ሓደ ቦታ ደው ኣይትበል። ኣብ ሓደ ቦታ ደው ምባል ናይ ዕቤት ምልክት ኣይኮነን። ክርስትና ኣነ እኮ 10 ዓመት ሓልየ እየ። እሰይ ሓልያትካ። እሰይ ሓልያትካ። እሳ እሞ ተወፂኣ ፀቢሕካ ኣላ ክትጎይ። ሓላያ እኮ 10 ዓመት ኣይወደቁ ኣይተሰእኹ። ቤተ ክርስቲያን ሰንበት ሰንበት እማለስ ኣብኡ ተሓጒሰ ምለስ ዘሚረ ክናግፉ ከሎ ይሕዘሎም። በጌታ ቤት ሎማዓንቲ ሳያ ተናግፍለካ ኣሎ። ኣንታ ኣሜን ዶ? ኣሜን ዶ? ኣሜን ዶ? በጌታ በኢየሱስ ሎማዓንቲ ንበያ ኣለኹ። ሓድሽ ቅብኣት ሎማዓንቲ ኣብ ልዕሌኻ ይምፃእ። እናወሰካ ክትከይድ ካብ ሎማዓንቲ ጸለኹልካ። ጢሞቴዎስ እኮ ክዛረቦ ከሎ እኮ፣ እቲ ምኽሪ ሃዋርያ ጳውሎስ እኮ መብኡ ሲ እስታ ገይሩ ይሪእዎ። በቃ ይኣኽለኒ፣ ንሓንቲ ማሕበር የመርሕ ኣለኹ፣ ካብኡ እኞው ሲ፣ ንዓባይ ኢልዎ፣ ገና ገና ኣይበጻሕካን ዘለኻ። ምክንያቱ ሃዋርያ ጳውሎስ ኣይትፈልጥ። ድሕሪ ዘሎ፣ ኣብ ቅድሚ ዘሎ። ስለዚ ጢሞቴዎስ ከዓ እዚ ስፒሪት ክመጽእ ኣለዎ ውሽጡ። ስፒሪት ክመጽእ ኣለዎ ውሽጡ። ስፒሪት እንድሕር የለ ኮይኑ ይኣኽለን ጥራሕ ይኽብል። ክርስትና ኣይኣኽለካን እዩ። ከምዚ ኣለና ምሽ? ጽባሕ መይ ክኾይና? ክልተ ዕጽፊ። ድሕሪ ኢኸ? ኣርባዕተ ዕጽፊ። ድሕሪ ኢኸ? 30 ዕጽፊ። ድሕሪ ኢኸ? ኡጋንዳ ሙሉእ። ድሕሪ ኢኸ? እመነን ኣይትእመነኒ። ክፈተለይ መጽሓፍ ቅዱስ። I prophesy። ሕጂ ብመጽሓፍ ቅዱስ ክንብየልኩም እየ፣ ሕራይ? ክፈተለይ፣ ኢሳያስ 54። ኢሳያስ 54። ሓዝዎ እዚ ሕራይ ሎማዓንቲ በጌታ በኢየሱስ በዚ ቃል እዚ ትንቢት ሎማዓንቲ ኣብ ልዕሌኻ። ኣየ! ኣነ ገለ ነገር ሪኣ ኣለኹ ሎማዓንቲ። ገለ ሓይሊ ሎማዓንቲ ሪኣ ኣለኹ። ገለ ምስፋሕ ሎማዓንቲ ሪኣ ኣለኹ። ገለ ትንሳኤ ሎማዓንቲ ሪኣ ኣለኹ። ገለ ለውጢ ሎማዓንቲ ሪኣ ኣለኹ። ንርእስኻ ሎማዓንቲ ገለ ነገር ከተለማምዳ ክትጅምር ኢኻ። ኢሳያስ 54። ሓደ ምበለይ። ዓው ኢልካ፣ ዓው ኢልካ፣ ዓው ኢልካ፣ ተስም ወላ ተሲኻ። ስምዕዎ፣ ዓው ኢልካ ስም በለይ። ካብ ደቂ እታ ምርዕውትስ ደቂ እታ በይና ዘላ ክበዝሑ እዮም። ዋው። እሞ ካብ መን፣ ካብ መን፣ ካብ መን? ካብ ደቂ እታ ምርዕውትስ ካብ መን፣ ካብ መን፣ ካብ መን? ካብ ደቂ እታ ምርዕውትስ ደቂ እታ በይና ዘላ ክበዝሑ እዮም። ኣበይ ኣሎ ሰብኣያ? ሰብኣያ ኣበይ ኣሎ? እንዴ፣ ቀጽለልና። እቲ ዘይወለድኪ መኻን። ኣይ፣ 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 ኣቲ የወለድኪ መኻን እንታይ ኾኒ? ዕልል በሊ። ኤይ፣ በኢየሱስ ስም ሎማዓንቲ። ኣቲ ንምውላድ ዘይጸዓርኪ ዓው ኢልኪ ብደስታ ጨድሪ። ንምውላድ ዘይጸዓርኪ፣ ዓው ኢልኪ ዓው ኢልኪ ብደስታ ጨድሪ። ጨድሪ ይብል እግዚኣብሔር። ናብ የማን ጸጋም ክትስፍሓኪ ኢኺ። ኣይ፣ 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 ኣይ። ናበይ? ናብ የማን ዓው ናብ ኢልካ። ጸጋም፣ ናብ የማን ናብ ዓው ጸጋም፣ ኢልካ። ናብ የማን ናብ ጸጋም። የማን ናብ ጸጋም። እንታይ ገለከ? ከስፍሓኪ እየ። ዘርእኺ ነህዛብ ክወርሶም። ኤይ! ዘርእኺ እንታይ ገበረ? ነህዛብ ክወርስዎ እዮም። ነተን ዝዓነዋ ከተማታት ከኣ ሰብ ከም ዝነብረለን ክገብረን እየ እሞ። ኣሜን። ኤይ፣ ኤይ፣ ኢለካ እየ ሎማዓንቲ። ኡጋንዳ ኣነ ክወርሳ እየ። ኣሜን። ዓለም ኣነ ክወርሳ እየ። ኣሜን። ኣፍሪቃ ኣነ ክወርሳ እየ። ኣሜን። ኤውሮጳ ኣነ ክወርሳ እየ። ኣሜን። ናብ ዓለም ሙሉእ ክኸይድ እየ። ኣሜን። ኣስፋፊ በኢየሱስ። ኣሜን። ስፍራ ድኳንኪ ኣርሕቢ። እቲ ማጋረጃ እስከ ድገማ፣ ድገማ፣ እስከ ድገማ። ስፍራ ድኳንኪ ኣርሕቢ። ደው በል ሓንሳብ። እንታይ ግበሪ? እንታይ ግበሪ? ኣርሕቢ። እንታይ? ድኳን። እንታይ? ድኳን። ወላ ሓንቲ የለን። ዝረአ የለን። ዝስማዕ የለን። ዝተሓዝ የለን። ዝድህሰስ የለን። ምስፋሕ ግን፣ ሃይ፣ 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 ሃይ። ኣሜን። ኣስፍሓዮ ይብለካ ኣሎ። ኣሜን። ንየማን ንጸጋም፣ ተንደቃ ሎማዓንቲ ኣስፍሓዮ። ዝረአ የለን። ኣሜን። ዝብላዕ የለን። ዝስተ የለን። ፋይናንስ የለን። ውላድ የለን። ሓዳር የለን። ሎሚ ግን I prophesy። እቲ ማጋረጃታትኪ ማሕደርኪ ብዘይ ምቁጣብ ይገተር። ብዘይ ምንታይ? ብዘይ ምቁጣብ። ንጽባሕ ዝበሃል የለን። ሎማዓንቲ ብዘርጋሕካዮ ሎማዓንቲ ክትባረኽ ኢኻ። ኣሜን። ሎማዓንቲ ብዝገበርካዮ ሎማዓንቲ ክትባረኽ ኢኻ። ኣሜን። ሎማዓንቲ ብዝሰራሕካዮ ሎማዓንቲ ክትባረኽ ኢኻ። ብዘይ ምቁጣብ ዘግበርዮ። ዘርግሕዮ፣ ንጽባሕ ኣይትበሊ። ሎማዓንቲ ኣሜን፣ እግዚኣብሔር ኣሜን፣ ኣሜን። ኣብ ህይወትካ ዝገብሮ ነገር ኣሎ። ኣሜን። ሎማዓንቲ የሱስ ኣብ ህይወትካ ዝሰርሖ ስራሕ ኣሎ። ኣሜን። እግዚኣብሔር ሎማዓንቲ ምርኮይ እስከ በል። ምርኮይ። ሎማዓንቲ እስከ በል። ሎማዓንቲ። ብሓይሊ ክምለስ እስከ በል። ብሓይሊ ክምለስ እዩ። Praise God. Praise the Lord. ብዘይ ምቁጣብ፣ ብዘይ ፍርሒ። ኣሜን። እስከ ኣግማድኪ ሓንሳ፣ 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 ሓንሳ ናይ ኣምላኽ ሰብ። ኣነ እስከ በል ንርእሰይ እንበየላ ኣለኹ። ነፍሰይ እስከ በላ፣ ነፍሰይ በላ፣ ዓው ኢልካ ሎሚ በላ፣ መዓልትኺ በላ፣ መዓልትኺ። ክትባረኺ ኢኺ በላ፣ ክትባረኺ። ርእሲ ትኮኒ ኢኺ በላ፣ ኣለቃሒት ትኮኒ ኢኺ በላ፣ ወሃቢት ትኮኒ ኢኺ በላ፣ ብሰላም ክትነብሪ ኢኺ በላ። በኢየሱስ። ኣሜን፣ ኣሜን፣ ኣሜን። እዚ ኣምላኽ እዚ ዘለኣለም ብሩኽ ይኹን። ናይዚ ኣምላኽ እዚ እንኳዕ ኾንና። ኣሜን። መኻን እንታይ ዝብል? በቃ መኺነ ኣኺልኒ ኣብቂዐ እዩ ዝብል። ኣብ መኻንነት ውላድ ዝህብ ግን እግዚኣብሔር ኣሎ። ኣንቲ መኻን እኳ እዩ፣ ሓቀይ ዶ? ኣንቲ ኣይወለድኩን ዝበልኪ። መኻንነት ቆልዓ ጥራሕ ይመስለካ። መኻንነት ፋይናንስ፣ መኻንነት ቅብኣት፣ መኻንነት ጥዕና። Yes. ሎማዓንቲ እግዚኣብሔር ክሰብሮ እዩ። ኣሜን። ኣሜን፣ ኣሜን። ኣምላኽ ምስክረይ፣ ሎማዓንቲ ንበ ኣለኹ። ኣሜን። ካብዚ ጉባኤ እዚ ንምድሪ ዘጸግዉ ሰባት ክወጹ እዮም። ብፋይናንስ ዝተባረኹ። ኣሜን። ንምድሪ ሲ ዝብጀውዋ። ኣሜን፣ ኣሜን። ንብዙሓት ሰባት ኣቦ ዝኾኑ። ኣሜን። ነዛ ከተማትን ንመበለታት ፍትሒ ዘውጹ። ኣሜን። ሰባት ካብዚ ጉባኤ ኣምላኽ ከውጹ። ኣሜን። እመነኒ ኢኻ። መኻን ከሎ ግዜ ንበለኹ። መኻን ከሎ። መኻን ከሎ። መኻን ማለት ኮኒ ከይዳ ሕክምና ሲ ኣብ ማህፀንኪ ፍረ እንቋቑሖ የለን ተባሃለት ማለት እዩ። Yes. ኣብ ገዛኻ ዝብላዕ የለን። ኣብ መቐመጢ ገንዘብካ ገንዘብ የለን። ኣብ ማሕፉድኻ ወላ ሓንቲ የለን። እግዚኣብሔር ግን ከም ዝብል ኣሎ። ኣሜን። ኣሜን። ካብቶም ዘለዎም ሲ ኣብዚሐ ከባርኸካ እየ። ኣሜን። ካብቶም ዝወለዱስ ኣብዚሐ ክትወልድ ኢኻ። ኣሜን። ካብ መን ኮይኑለይ ክትብል ኢኻ፣ እግዚኣብሔር ከምኡ ክገብር ሎሚ መዓልቲ። ኣሜን። I receive. ቀጽለለይ። ኣግማድኪ ኣንውሒ፣ መታኽልትኺ እውን ኣጽንዒ። ፈጣሪኺ ሰብኣይኪ እዩ እሞ። ኣየ! ሚስጥር ሕጂ፣ ሚስጥር ራእይዎ። መን እዩ ከምቶ እዚ? ሰብኣይኪ መን እዩ? ፈጣሪኺ። ኢየሱስ። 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 ኣሜን። Where are you from? ካበይ መጽእ እዚ ኩሉ እዚ? ሰብኣይኪ ፈጣሪ ኢኺ እሞ። ኣሜን። ኣንታ ኣሜን ዶ? ኣሜን። ሰብኣይ እስከ በል። ሰብኣይ። ፈጣሪ እስከ በል። ፈጣሪ። ሰብኣይ እስከ በል። ሰብኣይ። ፈጣሪ እስከ በል። ፈጣሪ። እዚ ኩሉ እስከ በል። እዚ ኩሉ። ካብኡ እዩ ክመጽእ እስከ በል። ካብኡ እዩ ክመጽእ። ኣምላኽ ምስክረይ፣ ኣሚንካ ንሕዛረብ ኣለኻ ኾንካ። ካብ ጽባሕ ጅምር ነገር ኣለ። ወረ ገለሲ ኣብዚ ኮፍ ኢልካ ኣለኻ ከጅምር። ኣሜን፣ ኣሜን፣ ኣብዚ ኣሜን። ከለኻ ጉዳይካ ክስራሕ እዩ። ኣሜን፣ ኣብዚ ኣሜን፣ ከለኻስ ኣሜን። ጉዳይካ ኣምላኽ ክሰርሕ እዩ። ኣሜን። ኣብ ቤትካ ኣምላኽ ክሰርሕ እዩ። ኣሜን። ኣብ ዓሌትካ ኣምላኽ ክሰርሕ እዩ። ኣብ ገንዘብካ ኣምላኽ ክሰርሕ እዩ። ኣሜን፣ ኣብ ኣሜን። ጥዕናኻ ኣምላኽ ክሰርሕ እዩ። ኣብ ኣሕዋትካ ኣምላኽ ክሰርሕ እዩ። ኣብ ኤቭሪ ናትካ ነገር እግዚኣብሔር ክሰርሕ እዩ። I receive it. Jesus. ስሙ እግዚኣብሔር ጎይታ ሰራዊት እዩ። እቲ ናይ እስራኤል ቅዱስ ከኣ ተበጃዊኺ እዩ። ኣሜን። ንሱ ኣምላኽ ኩሉ ምድሪ እውን ይበሃል። ኣሜን። በቃ ወዲኤ። እዚ ፕሮፌሲ ንዓኻ ትንቢት እዩ። ኣሜን። ንዓኻ ትንቢት እዩ። ንዓኺ ትንቢት እዩ። ኣሜን። ካበይ ክኾነለይ እንትበክሲ፣ ሰብኣይኪ መን እዩ? ምክንያቱ መኻን ኮይናሲ፣ መኻን ኮይናስ 90 ዓመት ተገይራስ፣ 90 ዓመት ኣነ መንቸም ከም ዝርደአኒ ኣብ 90 ዓመት ማህፀን የለን። ግን፣ ድሕሪ ኣብርሃም፣ ድሕሪ ኣብርሃም ንሳራ ሰብኣይ ኣለዋ። እሱ ኸ መን እዩ? ፈጠራይ እዩ። ኣታ ኣሜን ዶ? ፈጺምካ እዩ ዝርደካ ዘሎ። ኣብ ቅድሜኻ ዓመታት ቆጺሩ ደው ዝበለ ነገር እንዳ ሞቱ እናረኣኻዮ ከለኻ፣ ብድሕሪ ሞቱ ብድሕሬኻን እግዚኣብሔር ሎማዓንቲ ኣሎ። ኣንታ ዓው ኢልካ ኣሜን በል። ብድሕሪ ጉዳይካ እግዚኣብሔር ኣሎ። ብድሕሪ ነገርካ እግዚኣብሔር ኣሎ። ብድሕሪ ስራሕካ እግዚኣብሔር ኣሎ። በኢየሱስ ስም። በኢየሱስ ስም። ስጉምትኻ ቀልጣፈ ክኸውን እዩ። ጂሰስ፣ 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 ጂሰስ። ኣብ ማቴዎስ 5:41 ሓደ ቃል ኣሎ። ክውድእ እየ፣ ኣሜን። እዚኣ ዛሪበ፣ ሓንቲ ክዛረብ ተፍቂድኩምለይ ክውድእ እየ ሽዑ። ኣብ እንታይ? ኣብ ማቴዎስ ክንደይ? 5 እስከ ኣንብቦ። 41። ሓደ ምዕራፍ ምስ ሓሰብካ፣ ክልተ ምዕራፍ ምስኡ ኪድ። ተወዲኣ? እሰያ ምሽ? ኣያ፣ ንዓና ኣምላኽ ሰብ። ሕጂ ናይ ኣምላኽ ሰብ እንታይ ብለኒ ኣሎ? ሓንቲ ስጉምቲ ንዓና እንታይ ብለኒ ኣሎ? እስከ ሰጉም እስከ። ሓንቲ ስጉምቲ ከይድና ኣለና ምሽ? እቲ ደው ኢሉ ኣሎ፣ ኣነ ቀጽለ ኣለኹ። ምክንያቱ ሓደ ሓተካ ኣስተኻኸልቲ ክንደይ? ቀዲመ እየ ድሓቀይ? ኮፍ በል ጎይታ ይባርካ። ኣታ ይርደካ እንደሎ ክብርና ኣምላኽ ይኹን። ሎሚ ጉዳይካ ሓደ ምዕራፍ ክሓተካ ክልተ ምዕራፍ ሕሰግካ ትኸይድ ኢኻ። ኣንታ ኣሜን ሓው ኢልካ። እንታይ ኢሉ ሓደ ምዕራፍ ዝሓተካ ንስኻ ግን ክልተ ምዕራፍ ኢኻ ትኸይድ ምስኡ። እስኻ ካሊእ ዝመስለካ እቲ ምስጢር ሎሚ መዓልቲ ነረካ ኣለኹ። ጉዳይካ ካባኻስ ሓደ ስጉምቲ ጥራሕ ይኸይድ ዝኽእል። እስኻ ግን ክልተ ስጉምቲ ሎሚ መዓልቲ ክትቅድሞ ኢኻ። ኣንታ ኣሜን ንበል ሎሚ መዓልቲ። ኣሜን ሎሚ መዓልቲ። ኣምላኽ ምስክር ይብለካ ኣለኹ። ጉዳይካ እንድሕር ደኣ ከይዱ ከይዱ ጫፍ በጺሑ ሎሚ መዓልቲ ቀዲምካያ ክትከይድ ኢኻ። ምክንያቱ ሓደ ስጉምቲ ዝሓተካስ ክልተ ስጉምቲ ምስኡ ኣሎ። ሓደ ነገር ድሕር ሓተካስ ክልተ ነገር ኢኻ ንስኻ ትኸይድ። ውይ፣ ኣምላኽ ምስክር ሎሚ መዓልቲ። ሓደገኛ ዝኾነ ናይ ሕቶ መልሲ ሎሚ መዓልቲ ኣሎ። ሓደገኛ ዝኾነ ሕቶ መልሲ ሎሚ መዓልቲ ኣሎ። ሓደገኛ ዝኾነ ወረ ሎሚ መዓልቲ ሰሚዕ ኢኻ። ሓደገኛ ዝኾነ ዜና ሎሚ መዓልቲ ሰሚዕ ኢኻ። ሓደገኛ ዝኾነ ወረ ክሰሚዕ ኢኻ ሎሚ መዓልቲ። ሓደገኛ፣ ሓደገኛ እግዚኣብሔር ክብሎ ሓደገኛ ዝኾነ ወረ ሎሚ መዓልቲ ክስማዕ እዩ። ሓንቲ ስጉምቲ ሓይትካስ ክልተ ስጉምቲ ከይዱ ካሻ ካቶ ቀዲመካ ኣለኹ ትብሎ። ኣሜን። እንታይ ገይረካ ኣለኹ? ሓንቲ ስጉምቲ እኳ ኢልካ ምሽ? እሱ ንመከራኻ እዩ። ንሽግርካ፣ ንሕማቕካ ሓሲቦስ ሓንቲ ስጉምቲ ብለካ። ሓንቲ ስጉምቲ ከይድካ ንስኻ ትገብር ክልተ ስጉምቲ። ኣብኡ ገዲፈካ ኣለኹ፣ ኣብኡ ጽኒሕካ ትብሎ። ኣታ ኣሜን። ጉዳየይ እስከ በል። ነገረይ እስከ በል። ቀዲመካ ከይደ ኣለኹ። ሎማዓንቲ ነረካ። ኣይ፣ ሎሚ ነረካ፣ ሕራይ? ሎሚ እንታይ? ሰንበት ድዩ? ሎሚ ዝጅምር ሓደ ስጉምቲ ቀዲምካዮ ኣለኻ። ሶኒ ክልተ ስጉምቲ ክኾነልካ እዩ። ሶሉስ ሰለስተ ስጉምቲ ክኾነልካ እዩ። ረቡዕ፣ ኣርባዕተ፣ ሓሙሽተ፣ ሽዱሽተ፣ ኤይ፣ ኤይ፣ ኤይ። ኣይ፣ ኣይ፣ ኣይ። እግዚኣብሔር። ኣምላኽ ምስክረይ። ኣምላኽ ምስክረይ። ታካቶሽ። ረቡዕ ኢለ ኣለኹ ምሽ? ረቡዕ ዝስማዕ ዜና ኣሎ። ኣብ ናይ መን ገዛ ኣይፈልጥን። እግዚኣብሔር ኳሕኲሑ ሲ፣ እግዚኣብሔር ኳሕኲሑ። ትጽበዮ ዘለኻ ሰናይ ኮይኑ ኣሎ ክብለካ እዩ። ትሓስቦ ዘለኻ ሰናይ ኮይኑ ኣሎ ክብለካ እዩ። እግዚኣብሔር ሲ መንገዲ ኣቕኒዑ ክብለካ እዩ። እግዚኣብሔር ሲ መንገዲ ኣስተኻኺሉ ክብለካ እዩ። እግዚኣብሔር ሲ መልሲ ሕቶ ኮይኑ መጺኡ ኣሎ ክብለካ እዩ። ማፖቶ። ናይ ገለ ሰባት እናተዛረብኩ ከለኹ ሲ ሕቶ ክምለስ ከሎ ርእየ። ኣምላኽ ምስክረይ። ልክዕ ክዛረብ ከለኹ ሲ መላእኽቲ ከይዶም ሲ ንምስክርነት ምእንታን ክኸውን ኣሎ። ንምስክርነት ምእንታን ክኸውን። እግዚኣብሔር ሲ ሻታ ካታ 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 ካታ። ሻካታ ካታ ካታ ካታ። ዳዳ ዳዳ ዳዳስ። ሪታ ታታ ታታ። ኢምፖንቶ ቶ ቶ ቶ። ኢናካ። ጉዳይ እስከ በል። ሰብ ኣይሰርሖን ይበል። ሰብ እስከ በል። ጣልቃ ኣይኣትወሉን እዩ። ኣነ ኸዓ እስከ በል። ንሰብ ኣይጽበይን እየ። ንዓይ በል። ሰብኣየይ፣ ኣምላኸይ፣ ኣቦይ፣ ሓወይ፣ ኣያይ፣ ፈጣሪየይ እዩ። የሱስ እስከ በል። ዓው ኢልካ፣ ዓው ኢልካ፣ ዓው ኢልካ ኣሎ እስከ በል። የሱስ ጎይታ እዩ። ኣነ ኩሉ ሓንቲ ቃል ነዛርብ ደልየ፣ ኣብ ውሽጠይ ከዓ መንፈስ ቃል። እስከ ኣገልገልቲ ሓፈሉ፣ ኣገልገልቲ ሓፈሉ፣ ኣገልገልቲ ኣብ ዝኾነ ተገልግሉ፣ ወላ ኣብዚ ወላ ኣብ ካልእ ተገልግሉ፣ ኣገልገልቲ ኣብ ዝኾነ ተገልግሉ፣ ወላ ኣብዚ ወላ ኣብ ሻሎም ወላ ኣብ ግሬስ ወላ ኣብ ፔኒኤል፣ ኣብ ዝኾነ፣ ወላ ኣሜሪካ ወላ ኣብ ጃፓን ወላ ኣብ ቻይና ኣብ ገለ። ኦኬ። ኣንብበለይ ኢኻ፣ ሕራይ፣ ንዓኹም ትንቢት ክህበኩም እየ። ደው ኢልኩም ዘለኹም ትንቢት ጎይታ ዝዛረብ ስለ ዘለኒ፣ ከንብብ እየ፣ ኣሜን። ናይ መወዳእታ ንዓ ኣንቢበ ክውድእ እየ። ኣብ ቀዳማይ መዋዕል ዜና 4:10። ቀዳማይ መዋዕል ዜና 4:10። ኩላትኩም፣ ወላ ተገልግሉ ነበርኩም፣ ደው ዝበልኩም ማለት እየ። ተገልግሉ ነበርኩም፣ ደው ዝበልኩም። ቀዳማይ ዜና ኦኬ። ካብ 4:20። ቀዳማይ መዋዕል ዜና 4:10። ኦኬ። 4:10። ያ። ያዕቤጽ ድማ ንኣምላኽ እስራኤል፣ ብርግጽ እንተ ትባርኸንስ፣ ዶባተይ ከኣ እንተ ተግፍሐለይ፣ ኢድካ እውን ምሳይ እንተ ትኸውንሲ፣ ከይጭነቕ ድማ ካብ ክፉእ ከም ዘድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ። በኢየሱስ ስም ሎማዓንቲ ነዞም ኣገልገልቲ ዶባቶም ሎማዓንቲ ይስፋሕ። ዶባቶም ሎማዓንቲ ይስፋሕ። ዶባቶም ሎማዓንቲ ይስፋሕ። ተሓዚ ኣይሃልዎም። መመሊሶም ይገለጹ። መመሊሶም ይውጽኡ። መመሊሶም ይስፍሑ። መመሊሶም ይውረሱ። መመሊሶም፣ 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 መመሊሶም። ዶባቶም ይስፋሕ። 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 ውይ! ኣምላኽ ምስክረይ፣ ዶባትኩም መትሓዚ የብሉን። ዶባትኩም ወሰን የብሉን። ካብዚ ናብዚ ኣይበሃልን እዩ። ካብ ጫፍ ንጫፍ ሎማዓንቲ፣ ካብ ጫፍ ንጫፍ ሎማዓንቲ፣ ዶባትኩም ሎማዓንቲ እግዚኣብሔር ከምኡ ገይሩ ኣሎ። እግዚኣብሔር ዶባትኩም ሎማዓንቲ ከምኡ ገይሩ ኣሎ። በኢየሱስ ስም። ኣሜን። ኮፍ በሉ። ማይ ግላስ ሻካስ። ዲና ማካስ። ዳና ማካ ተኮሽካውስ። ኢየሱስ ኣሎ። ንእሽተይ ዘረባ ክዛረብ እየ። ክውድእ። ኣሜን። ኣሜን። ዳና ማኮ ቶቶ ቲና ማሳላቡሽ ኪ ሚስጥራዊ ኪ the power of ገለ ሎሚ ክነግረኩም እየ። እንድሕር ደኣ ገለ ነገር መጺኩም፣ ገለ ነገር እንድሕር ደኣ ተገሊጹ ኣብ ቅድሚኹም ደው ኢሉ፣ ገለ ሓያል ዝመስል እንድሕር ደኣ ኣብ ቅድሚኹም መጺኡ፣ ኣብ መጽሓፍ ቅዱስ ፈቲሽኩም ረኣይዎ። ልክዕ እቲ ሽግር እቲ ተሳዒሩ ኣሎ መጽሓፍ ቅዱስ። ናይ ኣምላኽ ሰብ ስዒሮም ኣለዉ። ሽዑ እቲ ስፒሪት ጽዋዕ፣ ስፒሪት ጽዋዕ። እንድሕር ደኣ ኣንበሳ መጺኡ መን ጽውዕ? ዳንኤል ጽውዕ፣ ሲምሶም ጽውዕ። ሓቀይ? The spirit of Daniel, the spirit of ሲምሶም። ሽዑ እንታይ ይኸውን እቲ መንፈስ? ማሕሲ ከም ሳላዕ ኣንበሳ ይሳላዕ። እንድሕር ደኣ ገለ ነገር ተዓጽዩ፣ ራእይ ዮሃንስ ትኸይድ። ናይ ዮሃንስ መንፈስ ማንም ክዓጽዎ ዘይክእል ክፉት ደገ ይህበካ ኣለኹ። ስፒድ። ገለ ተመጺኡ፣ ገለ መከራ ተመጺኡ፣ ገለ መከራ ተመጺኡ፣ ነቲ መከራ ዝኸውን ቃል ኣውጽኣሉ። በቲ መንፈስ ተመሊእኻ፣ በቲ ሓይል ተመሊእኻ፣ በቲ ኣምላኽ ዝሃበካ ሓይል ተመሊእኻ ተዛረቦ ኢኻ። ሓራ ሽዑ ትርኢ ኢኻ፣ ኦፐን ክኸውን ከሎ፣ ክኽፈት ከሎ ትርኢ ኢኻ። ስፒድ። እግዚኣብሔር ናይ ብዙሓት ሰባት ነገር ሎማዓንቲ ክፍታሕ ከሎ፣ ናይ ብዙሓት ሰባት ዳና ማንቶ ቶቶቶ ኦራባካሽ። ክልተ ሰብሲ፣ ክልተ ኣዋልድ፣ ክልተ ክልተ ማራቡሽ፣ ክልተ ክልተ ይብለን ኣሎ እግዚኣብሔር። ሻና ማክላዳ ለቦስ። ኣማኑኤል ሽሙ ሰብኣይክን በዚ ኣይፈልጥን፣ ይሓፈለ። ኣማኑኤል ሽሙ ሰብኣይክ ኣለኻ? ኣማኑኤል ሽሙ ሰብኣይኪ፣ ኣማኑኤል ዝበሃል ሰብኣይ። ጂሰስ። ኦሆሆሆ። ዳናማስ። ዲና ማክላቦስ ለቦሽ። ኢየሱስ። ሓፈል እስከ ኣምላኽ። ሓፈል። ኦኬ፣ ኣለ ከለኹ ኣብዚ። ሾሮቦ ሱቅ ቦላ ቦስ ሓፈል። ኣብዚ ሰከለ። ስፒድ፣ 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 ስፒድ እስከ በሉ። ዓው ኢልኩም። ስፒድ። ዓው ኢልኩም። ስፒድ። ሕጂ ስፒድ ክዛረብ እየ፣ ስፒድ ኦፍ ጋድ፣ ኦፍ ዘ ወርክ ኦፍ ጋድ። ላሻቶቶ ራባታቶቲ ኢሪካቶ ሶሪ ባዳቦ ሾሪ ባባባቶ። ክትወፁ ከለኹም፣ ኩላትኩም ክትወፁ ከለኹም፣ ደሓር ኣብቲ ክሳይ ኣለዋ፣ እተን ዲያቆን፣ ወላ ቀቅርሺ ዋጡ፣ ሕራይ፣ ወላ ቀቅርሺ ደርቢኹም ኪድኩም፣ ሕራይ፣ ቅርሺ ተኣኪባሲ 100,000 ትኸውን እያ፣ ምሽ? ኣዋፁ፣ ሕራይ፣ በረኸትኩም እዩ። ዲናሞስ። ኣብ መንፈሳዊ ዓለም ንዓና ኣምላኽ ሰብ። ክልቲኦም ኩኑ፣ ብኡ ጽናሕ ስኻ። ደሓን፣ ንስኻ ኮፍ በል። ኣብ መንፈሳዊ ዓለም ሓደ ነገር ርኤ። ላካሽ፣ እግዚኣብሔር ኣምላኽ ስፒድ ደሊኺ ኣለኺ። ስፒድ ደሊኺ ኣለኺ። ስፒድ ደሊኺ ኣለኺ። ሓዙ ንሕራይ፣ ሚስጥር ክዛረብ እየ። ሚስጥር ክዛረብ እየ። ኣተስያ ምሻ ኣለኹ? ሚስጥር ክዛረብ እየ። ልክዕ እቲ ሚስጥር ምስ ተዛረብኩ እግዚኣብሔር ነገራት ክበትኽ እዩ። በቲኹ እግዚኣብሔር ነገራት ኣብ ኢድኪ ከምጾ እዩ። ሰብኣይ ኣለኪ ምሽ? ትፈልጢ ኢኺ ሰብኣይኪ? ሰብኣይኪ ትፈልጢ ኢኺ? ወላ ኣነ ፈልጦ እየ ምሽ? ኦኬ፣ ሕራይ። ማላካስ። ኣነ ፈልጦ ከለኹ ኣብ ሕጽኖት ሓንቲ መዓልቲ እየ ርእየዮ። ኣብ ሕጽኖት ክመጽእ እየ። ሜቢ ድሕሪኡ ኣገልጊለ ይኸውን ይኽእል። ዳና እግዚኣብሔር ኢልኒ ወታደር እዩ ምሽ? ወታደር እዩ። ስምዑን ሕጂ ስፒድ። ሕጂ ካብ ውትድርና እግዚኣብሔር ከውፅኦ ክኽእል ኣለዎ። ኣውፂኡ እግዚኣብሔር ናባኻ ከምፅኦ ክኽእል ኣለዎ። ኣምፂኡ ካብዚ ዓዲ ከውፀኩም ክኽእል ኣለዎ። ሕጂ እቲ ተርሚ እየ ነርሄሎ ተርሚ። ሕጂ እግዚኣብሔር ካበይ ክወፅእ ኣለዎ እንተልኮ ክፍለ ሰራዊት፣ ክፍለ ሰራዊት ዳሓቂ ትበሃል? ክፍለ ሰራዊት ኣርእኒ። ክፍለ ሰራዊት 31 ዝበሃል ክፍለ ኣርእኒ። እንታይ እዩ? 31 እዩ ነይሩ። እንታይ? ሰራዊት። እግዚኣብሔር ኢልኒ ብተኣምር ሎማዓንቲ ካብኡ ከውፅእ ኢልኒ። ልክዕ እግዚኣብሔር ኣብ ዚንጎ ገዛ ኣርእኒ። ኣብ ዚንጎ ገዛ ኮፍ ኢሉ ኣርእኒ። ቢሮ ሒዙ ርእዮ። እናፀሓፈ ከሎ ርእየ። እናፀሓፈ ከሎ ርእየ። ብምፅሓፍ ዝዓያው? ያ፣ እዋ። ምህር እዩ ደሎ ሰራዊት። በጌታ በየሱስ ስም ሎማዓንቲ ካብኡ ከውፅኦ ከሎ እግዚኣብሔር ርእየ። ብሓይሊ ሎማዓንቲ ወፂኡ ኣብ ዝሓፀረ ግዜ ኣብ ኢድ ክመፅእ ከሎ ርእየ። ሎማዓንቲ እንታይ ኢሉ እግዚኣብሔር ካብ ሰብኣያ ናይ ሞት ኣዋጅ ሎማዓንቲ ወቂዐ ኣለኹ ኢልኒ። ኣብ ልዕሊኡ ዝተባህለ ነገር ሎማዓንቲ ኣልዒለ ኣለኹ ኢልኒ። ክነግረኪ እየ። ማይ ሎርድ፣ ማይ ጋድ፣ ስፒድ። እግዚኣብሔር ከምዚ ኢልኒ። ትፈትዮ ኢኺ ምሽ? ተፍቅርዮ ኢኺ። ብጣዕሚ ተፍቅርዮ። ብጣዕሚ ኸዓ ተሃዱ ከፍቅሮ መዓት እዩ። ብጣዕሚ ተሃዱ ስምዑት ከፍቅሮ መዓት እዩ። ብጣዕሚ እዩ ዝደልዮ። ክኸይድ ኣይደልዮን እዩ። ክንቀሳቐስ ኣይደልዮን እዩ። ሎማዓንቲ ኣብ መንጎ ተሃዱን ኣብ መንጎ ጽልኢ ፈጢረ ኣሎ ሎማዓንቲ። ኣሜን። ኣሜን። ሻዳቦስ። እንድሕር ዝኾነ ትምህርቲ መጺኡ፣ ኮርስ ተመጺኡ ንዕም ጽውዕዎ። ኮርስ ተመጺኡ ንዑ ጽውዕዎ። ትምህርቲ ተመጺኡ ንዑ ጽውዕዎ። ገለ ተመጺኡ ንዑ ጽውዕዎ። ሎሚ ግን እግዚኣብሔር ንዕየይ ጸዊዐየ ኣለኹ ብለሎ። ንዕየይ ጸዊዐየ ኣለኹ ብለሎ። ነገልግሎተይ ሎማዓንቲ ጸዊዐየ ኣለኹ ብለሎ። ኣምላኽ ምስክረይ ኣብ ዝሓጸረ ግዜ ደዊልኪ ኣብዚ ምስክር ኢኺ። እግዚኣብሔር ብተኣምራት ካብቲ ዘለዎ ኣምጺኡ ኣብ ኢድኪ ከምጾ እዩ። ብተኣምራት፣ ብተኣምራት ካብቲ ዘለዎ ሲ ኣምጺኡስ ናባኺ ከምጾ እዩ። ላሻካታስ። ኣዴኽን ኣዲኡን ርእየ። ኣዲኡ ኢላ ድያ? ኣበይ ኣላ? ዓዲ እንግሊዝ። ዓዲ እንግሊዝ። ኣዴኺ ኣበይ ኣላ? ስዑድ ዓረብ። ኣዴኽን ኣዲኹን ስደት እየን ዘለዋ። ስደት ኣለዋ። ኣዲን ኣዴኽን ስደት። ኣዲን ኣዴኽን እየ ርእየ። እግዚኣብሔር ሎማዓንቲ ኣዴኽን ኣዲኡን ምንታን ክሕጎሳ ሎማዓንቲ ብሓይሊ ኣውፅኤ ኣለኹ ኢሉ። ኣሜን። ሓደ፣ ክልተ፣ ሰለስተ፣ ኣርባዕተ ሰባት ርእየ። ኣብ ገዝኦም፣ ኣብ ገዝኦም ኣርባዕተ ሰባት ርእየ። እግዚኣብሔር ናይ ኣርባዕተ ሰባት ሕቶ ሎማዓንቲ ክምልስ እየ ኢልኒ። ኣምላኽ ምስክረይ። ማይ ተመንያ እንታይ ኣሎ? ገዛና። ናይ መን ገዛ? ስድራይ ወላ ሓዳረይ ወላ። ኣያ ሳካሽ። ዲና ማኮትሮቦሽ። እግዚኣብሔር ሎማዓንቲ ኣምላኽ ምስክር ጣልቃ ኣትየ ኣለኹ ኢልኒ። ኣሜን። ሎማዓንቲ ኣውፅኤ ኣለኹ ኢልኒ። ኣሜን። ሓፍቲ ላቶ ድያ? ሓፍቲ ላቶ? ኣላቶ። ሓፍቲ ላቶ? ኣላቶ። ሓፍቲ ላቶ? የስ። ካልእ ኣለዎም ሓዊ? ኣሎ፣ እዋ። ሓዊ ኣለዎም። ክንደይ ኮይኖም? ሰለስተ። ካልእ ኣለዎም ዲ? ሰለስተ እዮም ሓቀይ? እዋ። ኣለዎም ካልእ? እዋ፣ ከም ሓፍቶም እያ ጓል። ና፣ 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 ና። ኣለዎም ዲ ካልእ? እሶም እዮም። ራብዓይ ኣዲኦም እሺ? ያ። ሎማዓንቲ ባሪኸዮም ኣለኹ። ኣሜን። በጌታ የሱስ ዘመንኪ ይባረኽ። ብቕብኣት ምውጻእ ክኸውን ኣለኹ ኢልኪ። ግዜ ኸኣ ኣኺሉ። እግዚኣብሔር ግዜ ኣኺሉ ኢሉኒ። በኢየሱስ ባረኩኺ፣ ብሽም የሱስ ኣሜን። ተባረኺ። ናባ ኺድ። ዳና ሞሶ ካብሽ። እግዚኣብሔር 17 ዓመት ኣርእይኒ። 17 ዓመት ኣርእይኒ። 17 ዓመት ኣርእይኒ። ናይ ኣምላኽ ሰብ። 17 ዓመት ኣርእይኒ። እንታይ 17 ዓመት? 17 ዓመት ተፈላሊና። ተፈላሊኹም ምስ በዓል ቤትኪ። ማኮትሮቦስ። ዲና ማካትሮቦሽ። እግዚኣብሔር ሎማዓንቲ ጣልቃ ክኣቱ የልኒ። ኣምላኽ ምስክረይ ክነግረኪ ሕራይ። ዲናሞስ። ካብ ክልተ፣ ካብ ኣፍሪቃን ካብ ኤስያን። ካብ ኣፍሪቃን ካብ ኤስያን። ሰብኣይ ከመይ ደሎ? ኤስያ ደሎ ሓቀይ? እስራኤል። ኤስያ እዩ ደሎ ሓቀይ? ኤስያ እዩ እስራኤል። እስራኤል ኤስያ እዩ። ኣፍሪቃ ከመን ኣሎ? ኣነን ወደይን ኣለና። ወዲ ከበይ ኣሎ? ኣብዚ ዓዲ። ኣብዚ ዓዲ። ኣምላኽ መጺኡ ለሱ። የስ። ሰብኣይ ክመጽእ እዩ። ኣሜን። ሰብኣይ ክመጽእ እዩ። ምትሕሓዝ ክኸውን እዩ። ኣሜን። ዝተረፉ ክመጽኡ እዮም። ኣሜን። ምትእኽኻብ ክኸውን እዩ። ኣሜን። ናይ መወዳእታ ነገር እግዚኣብሔር ኢልኒ። ኣሜን። ኣምላኽ ምስክረይ ምትእኽኻብ ክኸውን እዩ። ኣሜን። ናይ 17 ዓመት ሕቶ እግዚኣብሔር ሎማዓንቲ መሊሰ ኣለኹ ኢልኒ። ኣሜን። ስፒድ ሎማዓንቲ በጌታ በኢየሱስ። ሎማዓንቲ መልኣኽ ከይዱ እግዚኣብሔር ንሰብኣይኪ ካብኡ ቦግ ኣቢሉ ከምጽኦ ከሎ ርአ። ኣሜን። ምክንያቱ ተወዲኡ ኢልና። ኣሜን። ኣሜን። ደቅኺ ቦግ ኢሎም ክመጽኡ እዮም። ኣሜን። ኣፍሪቃ ምሽ ዘለኹ? ኤርትራ ኣፍሪቃ ድዩ? የስ፣ ሰባት ኣለዉ ሓቀይ? ኤርትራ። ጓለይ ከኣ ኣብ ኤርትራ። ጓልኪ ኣብ ኤርትራ ኣላ። ሰብኣይኪ ኣብ ኤስያ ኣሎ። ጓልኪ ናብዚ። ሰብኣይኪ ናብዚ ሎማዓንቲ ምጻእ ኮይኑ። ኣሜን። ሃሌሉያ ኣቦ። ኣሜን። ስፒድ በጌታ በኢየሱስ። ስፒድ ኢን ጂሰስ ማይቲ ኔም። ኣሜን። እባርኸኪ ኣለኹም። ኣሜን። ተነብየላ ነይረ፣ ሕጂ ትዝክሮ ዲኹም? ተነብየላ ነይረ። ኣሜን። ካብ ሓደ ሃገር ናብ ሓደ ሃገር ክመጽእ እዩ፣ ሽዑ ካብቲ ሃገር ከኣ ናብዚ ክመጽእ ኢላ ነይረ፣ ሓቀይ ምሽ? ካብ ሓደ ሃገር ናብ ሓደ ሃገር ኣትዩ ኣሎ፣ ሓቀይ? ኣብ ዝሓጸረ ምምጻእ ክኸውን እዩ። እንታይ ኢሉ እግዚኣብሔር? ራካቶሶ ቢናማ ሸክላቦሶ ሪባስ። ወላ ሓንቲ ተስፋ ኣብ ዘይብሉ። ኩሉ ነገር ተዓጽዩ እናሃለወ ከሎ። ኣብዚ ዓዲ እዚ ካብ ዓመት 6 ወርሒ ኣይትቕመጡን ኢኹም። ናብ ኣሜሪካ ምኻድ ክኾን፣ ኣሜን። ኣሜን። ንስኺ፣ ደቅኺ፣ ሰብኣይኪ። ኣምላኽ ምስክረይ ሎማዓንቲ፣ ስፒድ ኦፍ ናይ ፕሮፌሲ። እግዚኣብሔር ኢልኒ ላባሽ። እስኺ ናይ ምምጻእ ናይ ሰብኣይ ክትጽበዪ ኣለኺ። እግዚኣብሔር ግን ደገ ናይ ኣሜሪካ ከፊተ ኣለኹ ኢልኒ። ኣሜሪካ መን ኣሎ እሞ? መን ኣሎ ኣሜሪካ? ኣሜሪካ ፋሚሊኡ። ናቱ ፋሚሊ ኣለዉ። መን ኣሎ ፋሚሊኡ? ኣዲኡ፣ ኣዲኡ። ምስጉብ ዲኡ? ተገንጺሉ ፋይልሲ ኣማኑኤል ብጽሑፍ ርእየው። ኣሜን። እግዚኣብሔር ምስጉብ ኢልኒ። ኣሜን። ምስ መጸ ብስፒድ ምእታው ክኸውን ከሎ ርእየ። ኣሜን። ኣሜን። በጌታ የሱስ ኮይኑልኪ ኣሎ። ኣሜን። ኣሜን። ሓፍ ኢልና ንጽሊ ኢና። ሻካትሮቦዲና ማክላቦስ። ኦ፣ ሃሌሉያ። ናይ ኣምላኽ ሰብ፣ እስከ ንዓኻ እስኪ ንቤካ ደስ ኢልኒ። እወ፣ እባርኸካ ኣለኹ። ዘበንካ ይባረኽ። ኣሜን። ዕዮኻ ይቐጽል። ኣሜን። ክብሪ ኣምላኽ ኣብ ልዕሌኻ ይምጻእ። ኣሜን። ሊካቶሽ ኦቪና ማካላቦሶ ሪባላቦሶ ሪፓንቶሶ ቪና ማናታ ዳናሞስ። እግዚኣብሔር ኢልኒ ሰለስተ ነገር ኣብ ህይወትካ ክኽፈት ሎማዓንቲ። ኣሜን። ሓደ ናይ ቅብኣት ነገር ኣብ ህይወትካ ክኽፈት እዩ። ኣሜን። ካልእ ማህፀን ክኽፈት እዩ። ኣሜን። ሳልሳይ በረኸት ክልቀቕ እዩ። ኣሜን። ሰለስተ ነገር እግዚኣብሔር ሎማዓንቲ ገይረ ኣለኹ ኢልኒ። ኣሜን። ኣ፣ ኡ፣ ኢ እንታይ እዩ? መን እያ ሽምካ? ጸጋይ። ጸጋይ። ኣ ዝብል ነገር ኣሎ ብዙሪያኻ? ብኣ ዝጅምር ነገር? ኣ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። በኢየሱስ ሎማዓንቲ ባረኩኻ። ኣሜን። እግዚኣብሔር ኣ፣ ኡ፣ ኢ ኣርእየኒ ኣሎ። ከምኡ ሽም ዝጅምር ወይ ኣብረት ወይ ኣብርሃ፣ ከምኡ ብኣ ዝጅምር ሰብ ሪኣ ኣለኹ። ምስ ዘከርካዮ ሎማዓንቲ እግዚኣብሔር ባሪኸዮ ኣለኹ ኢልኒ። ኣሜን። ሎማዓንቲ ምውጻእ ክኸውን ኢልኒ። ኣሜን። ኣገራሚ ስራሕ ሎማዓንቲ ክሰርሕ ኢልኒ። ኣሜን። እግዚኣብሔር ሎማዓንቲ ኣምላኽ ምስክር ኣኣ ዝብል ዘሎ ረሲዕካዮ ዘለኻ ካብ ኩሉ ነገር ተረሲዑ እዩ ዘሎ። እግዚኣብሔር ሎማዓንቲ ከውጽኦ ኢልኒ። ኣሜን። ሰንበት ምስ መጸኻ፣ ሰንበት ምስ መጸኻ ሒዝካዮ ሰብ ክትመጽእ ኢኻ። ነሰብ ዘይኮነሲ ናይ ሰብ ታሪኽ ሒዝካዮ ክትመጽእ ኢኻ። ኣሜን። እግዚኣብሔር ሎማዓንቲ ፈቲሐዮ ኣለኹ በሎ። ኣሜን። በኢየሱስ ኮይኑልካ፣ ተባረኽ። ቻዳዳዳ ዲናማቶ። ኣሜን። ኢድኩም ሓፍ ኣብሎ። ሻካላሞስ። ጽልይ ኣለኹ ሎማዓንቲ። ጽልይ ኣለኹ ሎማዓንቲ። ስፒድ ኦፍ ናይ ወርድ። ቅልጣፈ ናይቲ መንፈስ። ቅልጣፈ ናይቲ መንፈስ። ቅልጣፈ ናይቲ መንፈስ። ዱባይ መን ኣሎ? ዱባይ፣ ዱባይ መን ኣሎ? ዱባይ። ዱባይ መን ኣሎ? ሓፍትኺ? ምዕባይኪ ድያ? ምዕባይኪ? ተመርዓ ድያ? ተመርዓ? ሎማዓንቲ ኣብ ሓዳር ሰላም ክኸውን ጸለኹ። ምርድዳእ ክኸውን ጸለኹ። ልክዕ ንሓዳር ከፍርስ ዘሊ ኣብ ዱባይ ምስ ከድኩ ንሓዳር ከበላሹ ዘሊ መንፈስ ርእየ። እግዚኣብሔር ሎማዓንቲ ወቒዐዮ ኣለኹ ኢሉኒ። ኩሉ ነገር ሰላም እናሃለወ ከሎ ሎማዓንቲ ንበያ ኣለኹ። በጌታ በኢየሱስ ንሓፍትኺ ዝጻረር መንፈስ ሎማዓንቲ ወቒዐዮ ኣለኹ። በጌታ በኢየሱስ ወቒዐዮ ኣለኹ ሎማዓንቲ። በጌታ በኢየሱስ ሎማዓንቲ ወቒዐዮ ኣለኹ። እግዚኣብሔር ተኣምራት ክገብር ሕራይ። ጥዑም ዜና ምስማዕ ክኾነልኪ። ብጣዕሚ ትፈትዎ ሓፍቲ ምሽ? ትፈትዎ ሓፍቲ። ፍሉይ ማእሰርቲ ዘለክን፣ ፍሉይ ክሳድ ዘለክን። እግዚኣብሔር ሎማዓንቲ ንዓኺ ብል ንዓ ባሪኽዋ ኣሎ። ጥዑም ዜና ጓለይ ክሰምዕ ኢልኒ። ኣምላኽ ምስክረይ ጥዑም ዜና ምስማዕ ኮይኑልኪ ኣሎ። ኣቦ ሎማዓንቲ ባረክዋ። ዲናሞስ። ወፂእኺ ኣለኺ ሕራይ? ኣይክተሓዝን ኢኺ። ኣሜን። እግዚኣብሔር ሎማዓንቲ ስፒድ ኣብ ውሽጢ ከምፅእ ኣሎ። ኣሜን። ሻታካ ተውሮቦሶ ሪባ ባባንቶ ስጋሽ። ሪባ ናማንቶ። ራካቲያ ሳቲና። ኣያያያ። ሕጂ ክንበ ንሕና ተነቢልና ጎይታ ሕራይ? ግን ስፒድ ኦፍ ናይ ጎይታ ኣሎ ሕራይ? ስፒድ ኦፍ ናይ ወርድ ኣሎ። እግዚኣብሔር ሎማዓንቲ ገለ ነገር ክሰኩዕ የሉ። ኣሜን። ገለ ነገር ሎማዓንቲ ክቐምጥ የሉ። ገለ ነገር ሎማዓንቲ ክቐምጥ የሉ። ገለ ነገር ሎማዓንቲ እግዚኣብሔር ክቐምጥ የሉ። ናይ ኣምላኽ ሰብ መን ሽምካ? ሃብቶም። ኣብያ ትቕመጥ? ኣብዛ ዓዲ። ኣብዛ ዓዲ ጓንዳ። እግዚኣብሔር ኢልኒ ትርንያ ምሽ? ክባርኾ የልን እግዚኣብሔር። ኣሜን። ሎማዓንቲ ከውፅኦ የልን እግዚኣብሔር። ኣምላኽ ምስክረይ ተሓቢእካ ኣለኻ። ተሸፊንካ ኣለኻ። ገለ ነገር ተሸፈነካ ነገር ኣሎ። እግዚኣብሔር ሎማዓንቲ ኣልዒለ ኣለኹ ኢልኒ። ኣሜን። ኣብ ውሽጥኻ ምላጥ ቃል ኣሎ። ምላጥ ቃል ኣሎ። ናይ እግዚኣብሔር ምላጥ ቃል ኣሎ። ልክዕ ኣብ ግንባርካ ቅብኣት ርእየ ኣለኹ። ጸጋ ርእየ ኣለኹ። እግዚኣብሔር ጽውዕካ ጻውዒት ኣሎ። እግዚኣብሔር ናብ ጻውዒት ሎማዓንቲ እትዎ የሎ ኢልኒ። ኣሜን። ትፈልጦ ሰብ ኣሎ ድዩ? ትፈልጥዮ? እንታይ ትፈልጥዮ? ኣይ፣ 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 ፕሮፌሳይ ኣይ፣ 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 ኣይ። ኣነ ኣይፈልጦን እየ። እግዚኣብሔር ምስ ረኣኽዎሲ ኣብዚ ቃል መሊኤ ርእየ ውሽጡ። ኣብ ግንባሩ ከዓ ቅብኣት ርእየ። ግን ተሸፊንካ ኣለኻ። ዝሸፈነካ ነገር ኣሎ። እግዚኣብሔር ሎማዓንቲ ቀልጢ ኣለኹ ኢልኒ። ኣሜን። ኣምላኽ ምስክረይ ጻውዒኻሲ ጸዋዒኻ። እሙን ኣምላኽ እዩ። ተኣምኖ ኢኻ። ክንደይ ሽግር ኢኻ ርኢኻ፣ ክንደይ ጽቡቕ ኢኻ ርኢኻ ምስኡ ኾንካ። እግዚኣብሔር ሎማዓንቲ ናብ ሓደ ክብሪ ከድየቦ እየ ኢልኒ። ኣምላኽ ምስክረይ ወፂእካ ኢኻ ካብ ሎማዓንቲ። ኣሜን። ተሓዚ የብልካን። እግዚኣብሔር ቅብኣትካ ክልውጦ ከሎ ርእየ ኣለኹ። ንሓደ ዓብዪ ጻውዒት ክጽውዐካ ከሎ ርእየ ኣለኹ። ኣምላኽ ምስክረይ ብትምህርቲ፣ ብትንቢት፣ ብፈውሲ፣ ብምንጋር፣ ብተፈላለየ ቅብኣት ኣምላኽ ልዕል ከብለካ ከሎ ርእየ ኣለኹ። ኣሜን። እግዚኣብሔር ንወደይ ሎማዓንቲ ኣብ በሪኽ ቦታ ከቐምጦ እየ ኢልኒ። ኣብ በሪኽ ቦታ ሎማዓንቲ ከቐምጦ እየ ኢልኒ። ኣሜን። ማራካሽ፣ ኣነ ኡጋንዳ ኢልካኒ ምሽ? ካብ ኡጋንዳ ኣምላኽ ከውፀካ ከሎ እዩ ዘለኹ። ናብ ኤውሮጳ ምዕራብ ኣይኮነን፣ ናብ ኣፍሪቃ ሃገር ብዙሕ ስራሕ ክሰርሕ ከለኻ ርእየ ኣለኹ። ኣሜን። ኣይፈልጥን ኬንያ፣ ኣይፈልጥን ጁባ፣ ኣይፈልጥን ገለመለ። እግዚኣብሔር ብኣኻ ሰርሖ ስራሕ ኣሎ። ኣሜን። ኣሜን። ኣቦ ሎማዓንቲ ባረኮ። መመሊሱ ሎማዓንቲ ይገለጽ። ኣሜን። እንታይ ኣሎ እግዚኣብሔር? ደፊኦም፣ ደፊኦም ሲ ኣየጽደፉኻን። ደፊኦም፣ ደፊኦም ሲ ኣየጽደፉኻን። ደፊኦምኻ፣ ደፊኦምኻ ኣይጸደፍካን። ልክዕ ከም ክርስቶስ ማእኸሎም ጥሒስካ ትወጽእ ከለኻ ርእየካ። እዚ ኸኣ ናይ ቅብኣት ነገር እዩ። ምኽንያቱ ንስኻ ዘለኻዮ ሲ ፍትሒ ኣሎ። ንስኻ ዘለኻዮ ሰላም ኣሎ። ንስኻ ዘለኻዮ ዕረፍቲ ኣሎ። ልዕሊ ኩሉ ናይ ምኽሪ መንፈስ ኣብ ውሽጥኻ እግዚኣብሔር ኣቐሚጡ እዩ። እግዚኣብሔር ኢልኒ ንወደይ ኢልኒ ማንም ደፊኡ ኣየውድቖን ኢልኒ። ኣነ ኣተስየ ኢልኒ። ኣነ ኣልዒለ ኢልኒ። በኢየሱስ ሎማዓንቲ ባረኩኻ። ኣንታ እዛ ቆልባ እግዚኣብሔር ሲ ርእዩ ሲ። ኣየስ ሃካያ ታ ታ ታ ታ። ትዝርኢ ኣምላኽ ኣሎ። ዓው ኢልካ እስከ። ዝርኢ እስከ በል። ዝርኢ። ኣምላኽ። ኣምላኽ። ኣብዚ ኣሎ። ኣብዚ ኣሎ። ሮቤል፣ ሮቤል፣ እግዚኣብሔር ምስክረይ፣ እግዚኣብሔር ምስክረይ። ነረካ ያረ በዚ ብሬን፣ በዚ ካላሽን፣ በዚ ሽጉጥ ርእየ። ልክዕ ንዓኻ ንምውቃዕ ተዳለወ። ፊዚካሊ ብስጋ የብለካ ኣለኹ። እግዚኣብሔር ግን ወደይ ብደመይ ሸፊነ እየ። ኣሜን። ትሓልፎ ዘለኻ ነገር እስኻ ትፈልጦ። የስ። ትሓልፎ እስኻ ጥራሕ ኢኻ ትፈልጦ። ማንም ሰብ ኣይፈልጥን። ንስኻ ሓደ ሓደ ሰለስተ ሰባት፣ ሰለስተ ሰባት ከቢድ ዝኾነ፣ ከቢድ ዝኾነ ደበና ናይ ሞት፣ ደበና ናይ ኲናት፣ ደበና ናይ ገለ ርእየ። ንወደይ የሕሊፈ ኣይህቦን እየ ኢልኒ። ኣሜን። ብድኻምካሲ ኣምላኽ ክኸብር እዩ። ኣሜን። ብድኻምካ። ኣሜን። በቃ መዓልቲ መዓልቲ እግዚኣብሔር የሕሊፍካ ኣይትሃበኒ ክትብሎ ኣለኻ ርእየ። የሕሊፍካስ ኣይትሃበኒ። የስ። የሕሊፍካስ ኣይትሃበኒ። የሕሊፍካስ ኣይትሃበኒ። ነረካ ክልተ ሽም ነረካ ሓደ ሰሱ ሲስ ይጅምር። ሓደ ከዓኒ በቡቡ ገለ ጅምር። ክልተ ሽም ኣርእየኒ እግዚኣብሔር። ነዚኦም ክልተ ሰባት ምሳኻ ጀሚሩ እግዚኣብሔር ሎማዓንቲ ኣብ ሓለዋ ኣትዮም ኣለኹ ኢሉ። ኣሜን። ፈጺምኩም ሕማቕ ትበሃል ኣይክትርእዩን ኢኹም። ኣሜን። እግዚኣብሔር ሲ መሊሱ ኣምላኽ ከውፀካ ከሎ ርእየ። ኣሜን። ኣሜን። መሊሱ ከውፀካ ከሎ ርእየ። ኣሜን። መሊሱ ላቫታራ ቶቶ ነረካ እየ። ዲናሞስ ላቫሽ 370 ኪሎ ሜትር። 370 ኪሎ ሜትር። ልክዕ እዚ መስመር እዚ በረኸትካ እዩ እግዚኣብሔር ኢልካ። ኣሜን። እግዚኣብሔር ሲ ክፉእ ዝበሃል ኣይትርእን ኢኻ። ኣሜን። ሕማቕ ዝበሃል ኣይትርእን ኢኻ። ኣሜን። እግዚኣብሔር ብደመይ ሸፊነ ኣለኹ ኢልና። ኣሜን። ሻታ። እስከ ሕጂ ኣምላኽ ምስክረይ። ስፒድ ክኣቱ ሕጂ ኣነ። ስፒድ ክኣቱ እዩ። ገለ ገለ ሰባት ክትንክፎም ከም ዘለኒ ጎይታ ይርእየኒ ኣሎ። ኣሜን። ስፒድ ክኣቱ እዩ ሎማዓንቲ። ናይ እግዚኣብሔር ሓይሊ ሎማዓንቲ። ፖቶ ኢፖንቶ ኮቶ ሪባ ባባ ሳካሽ። ሪባ ናማ ካታ ካታ ራቦቶ ሪባ ባባ ባሳ። ሪባ ናማ ናማውሶ። ስፒድ በኢየሱስ ስም። ናይ እግዚኣብሔር መንፈስ ብስፒድ ሎማዓንቲ ኣብ ገዛ መፂኡ ኣሎ። ብሓይሊ ኣብ ገዛ ዝመፅእ ኣሎ። ናይ እግዚኣብሔር ስፒድ፣ ናይ እግዚኣብሔር ስፒድ። ኣብ ገዛኻ መን ኣሎ? ናይ ኣምላኽ ሰብ መን ኣሎ ምሳኻ ዝቕመጥ? ኣብ ገዛኻ ኣብዚ ዓዲ? ሰበይትካን ጓልካን። ላሻካትሮ ሪላ ባክላቦስ ዲናማጋሽ ዲናሞስ በኢየሱስ ስም ኣኡኢ ባሪኸ ኣለኹ። ዘበኑ ይባረኽ። ኣሜን። ምስ ወፀኻ ክርደካ እዩ። ተረዲእና። ተረዲእካ ኣሎ ምሽ? እወ። ምክንያቱ ጎይታ ኣይትግደፎ ኢልኒ፣ ኣይትግደፎ፣ ኣይትግደፎ፣ ኣይትግደፎ ኢልኒ። ሎማዓንቲ በያስ ባሪኸካ ኣለኹ። ኣሜን። እስኻ ኣቦ ብዙሓት ኢኻ። ኣሜን። ኣቦ ብዙሓት ኢኻ። ኣሜን። ብድሕሪኻ ፈጣሪ ኢኻ ኣሎ፣ ሕራይ? ኣሜን። ተባረኽ። ስፒድ ሕጂ። ምክንያቱ ጎይታ እንድሕር ዛሪብኒ ኣነ እናወፀ ክመፅእ እኽእል ኣለዎ። ራይት፣ ኣሜን። ላሻካቶ ስፒድ ሎማዓንቲ። ስፒድ እስከ በል፣ ስፒድ፣ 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 ስፒድ። በቃ ሎማዓንቲ ዝልወጥ ነገር ኣብ ህይወትካ። ዝልወጥ ነገር ኣብ ህይወትካ። ዝልወጥ ክብሪ ሎማዓንቲ ኣብ ህይወትካ። ዝልወጥ ሓይሊ ሎማዓንቲ ኣብ ህይወትካ። ዝልወጥ ነገር ሎማዓንቲ ኣብ ህይወትካ። ብኣይ ስፒድ። ማስተር ኦፍ ኪ። መፍትሕ፣ ሚስጥራዊት መፍትሕ ሎማዓንቲ። ሚስጥር ትኸፍት መፍትሕ ሎማዓንቲ። መሻካስ። መርሖ ሞትን ሲኦልን ሂበካ ኣለኹ እዩ። መርሖ ሞትን ሲኦልን ሂበካ ኣለኹ። ዳናሞስ። በጌታ በኢየሱስ ሎማዓንቲ ጽልያለሁ። ኣጋንንት ሎማዓንቲ ይርገፉ በጌታ በኢየሱስ። መናፍስት ሎማዓንቲ ይርገፉ። ሚስጥርካ ኣይትፈልጥ። ሰማያት ዝዓጹ፣ ኣየራት ዝዓጹ በጌታ በኢየሱስ ስም ሎማዓንቲ። እሳት። ህዝቢ ኣምላኽ፣ ሎማዓንቲ ኣብ ቅድሚኹም ዘለኹ ኣነ ሃዋርያ ቢንያም ጎደፋይ፣ መስራትን በዓል ራእይ ናይ ምልኣት መንፈስ ቅዱስ ሃዋርያዊ ተልእኾ ዓለም ለኻዊ ቤተክርስትያን እዩ። ሎማዓንቲ ኣብ ቅድሚኹም ቀሪበ ዘለኹ ብዛዕባ ሓደ ነገር እዩ። እቲ ነገር ከኣኒ እግዚኣብሄር ብዘረድእና ነገር 9 ወርሒ ኣብ ሓደ ደብር ጸኒሕና ኣለና። እቲ ኣንደር ጸቢብና፣ ካብ ዓቕምና ንላዕሊ ሙቐት፣ ኣገልግሎት ይኹን ህዝቢ ኣምላኽ ምቹእ ስለ ዝጸንሐ፣ ኣምላኽ ብዝረድእና እዚ ትሪእዎ ዘለኹም ቤት ጎይታ ሂብና ክንሰርሖ ጀሚርና ኣለና ማለት እዩ። ስለዚ ነዚ ክንሰርሕ ከለና ኣምላኽ ኣሚንና ናይ እግዚኣብሄር ድምጺ ብናይ እግዚኣብሄር ሓሳብ ኢና ንሰርሖ ዘለና። ስለዚ ኩላትኩም ህዝቢ ኣምላኽ ኣብ ዘለኹሞ ምዳና ከኣኒ ኣምላኽ ራእይ ሂብኩም ልብኹም ዘነቓቕሐ ምሳና ኮንኩም ክትዓዩ ብምሕረት ኣምላኽ ንሓተኩም ኣለና። ቃል ኣምላኽ ክዛረብ ከሎ ኣምላኽ ሰማይ ክቕንዓልና እዩ፣ ንሕና ባሮት ኣምላኽ ዲና፣ እቲ ናህና ዓይና ጽሑፍ እዩ። ስለዚ ሎማዓንቲ እዚ ስራሕ እዚ ብዘይ ወላ ሓደ ነገር ንኣምላኽ ኣሚንና ጀሚርና ኣለና። ኣነ ልበይ እግዚኣብሄር ኣብዚ ቤት ኣምላኽ፣ ኣብዚ ዕዮ ኣምላኽ ኣበርክቶ ይገብር እየ ዝብል ዝኾነ ናይ ኣምላኽ ሰብ፣ እዚ ዕድል እዚ ሎማዓንቲ ንጽዋዕ ኣለና ማለት እዩ። እዚ ዕዮ እዚ ዝዓይ ኣብ መንግስቲ ኣምላኽ መቸም ብዙሕ ዕዮ ከም ዝዓይ ክርድኦ ክኽእል ኣሎ ማለት እዩ። ዕዮ እዚ ናይ እግዚኣብሄር እዩ። እዚ ንዓይ ከለና ንቤት ምድቃስ፣ ንስራሕ፣ ንቢዝነስ ኣይኮነን። ህዝቢ ኣምላኽ ተመቺእዎ ካብ ሙቐትን ካብ ሃሩርን ወጺኡ ብንፋስ ምእንታን ክግልገል እዩ። ስለዚ ንሕና ሎማዓንቲ ጀሚርና ኣለና። ዝኾነ ሰብ ናይ ኣምላኽ ሰብ ኣነ ክሕግዝ፣ ኣነ ክድግፍ እየ ዝብል እቲ ናትና ደገ ክፉት እዩ። ስለዚ ኣብ ታሕቲ ኣካውንት ኣለኩም፣ በቲ ኣካውንት ክትልእኹ፣ ክትሕግዙና፣ ክትተሓባበሩና ንሓትት ኣለና ማለት እዩ። ጎይታ ይባርኩም፣ ጸጉ የብዝሐልኩም፣ ኣምላኽ ምሳኹም እዩ። ብዝገበርኩም ነገር ከኣ ኣምላኽ ባርኩም፣ በጌታ በኢየሱስ ስም ኣሜን። ህዝቢ ኣምላኽ፣ ሎማዓንቲ ኣብ ቅድሚኹም ዘለኹ ኣነ ሃዋርያ ቢንያም ጎደፋይ፣ መስራትን በዓል ራእይ ናይ ምልኣት መንፈስ ቅዱስ ሃዋርያዊ ተልእኾ ዓለም ለኻዊት ቤተክርስትያን እየ። ሎማዓንቲ ኣብ ቅድሚኹም ቀሪበ ዘለኹ ብዛዕባ ሓደ ነገር እዩ። እቲ ነገር ከኣኒ እግዚኣብሄር ብዝረድእና ነገር 9 ወርሒ ኣብ ሓደ ደብር ጸኒሕና ኣለና። እቲ ኣንደር ጸቢብና፣ ካብ ዓቕምና ንላዕሊ ሙቐት፣ ኣገልግሎት ይኹን ህዝቢ ኣምላኽ ምቹእ ስለ ዝጸንሐ፣ ኣምላኽ ብዝረድእና እዚ ትሪእዎ ዘለኹም ቤት ጎይታ ሂብና ክንሰርሖ ጀሚርና ኣለና ማለት እዩ። ስለዚ ነዚ ክንሰርሕ ከለና ኣምላኽ ኣሚንና ናይ እግዚኣብሄር ድምጺ ብናይ እግዚኣብሄር ሓሳብ ኢና ንሰርሖ ዘለና። ስለዚ ኩላትኩም ህዝቢ ኣምላኽ ኣብ ዘለኹሞ ምዳና ከኣኒ ኣምላኽ ራእይ ሞሶ ሪፓና ሞቶ ሪፓና ማና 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 ሞሶ ሪካ ታ ታ ታ ታ ታ። ስፒድ፣ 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 ስፒድ። ኦ፣ ሃሌሉያ። ናይ እግዚኣብሔር ቅልጣፈ ሎማዓንቲ ኣብ ጉባኤ ኢልኒ። ተራእየ ዘይፈልጥ ነገር ኣሎ። ቅድሚ ሕጂ ተራእየ ዘይፈልጥ። ቅድሚ ሕጂ ተራእየ ዘይፈልጥ ቅልጣፈ። ቅድሚ ሕጂ ተራእየ ዘይፈልጥ ቅልጣፈ። ስፒድ በኢየሱስ ስም። ስፒድ በኢየሱስ ስም። ስፒድ በኢየሱስ ስም። ተቐበሎ ናይ እግዚኣብሔር ቅልጣፈ ሎማዓንቲ። ናይ እግዚኣብሔር ቅልጣፈ ሎማዓንቲ። ታራ ሰብ ኣይትኸውን ኢኻ ካብ ሎማዓንቲ። ሎሚ ምግላጽ ኣብ ልዕሌኻ ክመጽእ እዩ። ሰማያዊ ምግላጽ ሎማዓንቲ ኣብ ልዕሌኻ ክመጽእ እዩ። ሰማያዊ መፍትሕ ሎማዓንቲ ኣብ ህይወትካ ክመጽእ እዩ። እግዚኣብሔር ከምኡ ኢሉኒ ኣሎ፣ ደጊሙ ዛረበኒ ኣሎ። ታራ ሰብ ምዃን ሎማዓንቲ ከብቅዕ እዩ። ኖርማል ሰብ ምዃን ሎማዓንቲ ከብቅዕ እዩ። ኖርማል ምምላስ ካብ ሎማዓንቲ ከብቅዕ እዩ። ካብ ሎማዓንቲ ስፒድ፣ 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 ስፒድ ሎማዓንቲ። ማካቶ ቦቶ ሪባ ባ ባ ባ ሪባ ደ ደ ደ ሪባ ደ ደ ደ ሰከተተ። ስፒድ፣ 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 ስፒድ። ኣነ መላእኽቲ ሪአ ኣለኹ። ሓፍ ሓፍ ኣቢሎም ከውፅኡ ከለዉ ሪአ ኣለኹ። ሰባት ክወፅኡ ከለዉ ሪአ ኣለኹ። ክወፁ ከለዉ ሰባት ሪአ ኣለኹ። መንፈስ ዝመልኡ፣ መንፈስ ቅልጣፈ ዝመልኡ፣ መንፈስ ቅልጣፈ ዝመልኡ፣ ናይ እግዚኣብሔር ቅልጣፈ። ስፒድ በኢየሱስ ስም፣ ስፒድ። መንፈስ ምዕዛዝ፣ መንፈስ ምዕዛዘ፣ መንፈስ ድኻም፣ መንፈስ ምሕላል፣ መንፈስ ጭንቀት፣ መንፈስ ኣእምሮ ድሕዝ ሎሚ ክውቃዕ እዩ ሎማዓንቲ። ስፒድ ሎማዓንቲ። ስፒድ ሎማዓንቲ፣ ስፒድ፣ ስፒድ፣ ስፒድ። ኮሊም፣ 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 ጸውዓዮ ሎማዓንቲ፣ ጸውዓዮ ሎማዓንቲ። ኣይተሓዝነ በሎ፣ ኣይተሓዝነ በሎ። ስፒድ በሎ ሎማዓንቲ፣ ቅልጣፈ በሎ ሎማዓንቲ፣ ቅልጣፈ በሎ ሎማዓንቲ። ክጎየ በሎ፣ ክጎየ ኣይክደክምን እየ። ኣብ ድሕረይ ዘሎ እናረስዕኹ ናብቲ ኣብ ቅድመይ ዘሎ ዓወት ሎማዓንቲ። ኣቐልጢፈ ክጎየ፣ ኣበርቲዐ ክጎየ። ማፖቶሪ ካታ፣ ካታ፣ ካታ። ሪቫናሞስ። ኣሜን፣ ኣሜን። ክብሪ ንኣምላኽ ይኹን። ስጉምቲ ሓቀይ ምሽ? ስጉምቲ ድዩ? ቅልጥፍ ኣለዎ? እወ እስከ በል። ስጉምቲ እስከ በል። ቅልጥፍ ኣለዎ? እግዚኣብሔር ኣብ መንፈሳዊ ዓለም ተሪእና ንኸደኩም ኢና። ልክዕ ብእግርኹም ሓዊ ሃቱ ኢሎም ማለት። ስጉምትኹም ከዓ መልጣፍ ክኸውን እዩ። እስከ ንሓንቲ ደቂቕ ሕራይ ክንጽሊ ከለና እናተንቀሳቐስና ክንጽሊ ኣብ ስፒድ። ስፒድ፣ እናተንቀሳቐስካ። ሰጉም ሎማዓንቲ ከ ስፒድ። ስፒድ። ልክዕ ስፒድ እናልካ ሓዊ ሃቱ ብእግርኻ። ሓዊ ሃቱ ብእግርኻ። ተንቀሳቐስ፣ ተንቀሳቐስ። ስፒድ ሎማዓንቲ። ስፒደይ ክውስኽ በሎ። ስፒደይ ክውስኽ እዩ። ቅልጣፈይ ክውስኽ ሎማዓንቲ። ኣጋንንቲ ኣይሕዙንን እዮም። መናፍስቲ ኣይሕዘንን እዮም። ናይ ዓለም ሲስተም ኣይሕዘንን እዩ። ዓለማዊ ባህሪ ኣይሕዘንን እዩ። ሰይጣን ኣይሕዘንን እዩ። ኢኮኖሚ ኣይሕዘንን እዩ። ሕማም ኣይሕዘንን እዩ። ጭንቀት ኣይሕዘንን እዩ። መከራ ኣይሕዘንን እዩ። ስፒድ ሎማዓንቲ። ቀልጥፎ፣ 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 ቀልጥፎ ሎማዓንቲ። ስፒድ ሎማዓንቲ። ስፒድ ሎማዓንቲ። ስፒድ ሎማዓንቲ። ስፒድ፣ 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 ስፒድ። ማካታታታታ። ስፒድ በሎ። ኣውጅ፣ ኣውጅ፣ ኣውጅ ሎማዓንቲ። ይቕልጥፍ ኣለኹ በሎ። ይቕልጥፍ ኣለኹ። ስጉምተይ ይቕልጥፍ ኣሎ በሎ። ስጉምተይ ይቕልጥፍ ኣሎ። ደው ኣይብልነ በሎ። ኣይሕለልነ በሎ። ኣይወድቕነ በሎ። ክጎየ በሎ። ክጎየ። ናብቲ ቅድመይ ዘሎ ሕንጻጽ ትነራሁ። ናብቲ ቅድመይ ዘሎ ሕንጻጽ፣ ናብቲ ቅድመይ ዘሎ ሕንጻጽ። ሎማዓንቲ ምጉያይ ኮነለይ በሎ። ክጎየ በሎ። ማራካቶ ረቦሶ ሪባስ። ሊባሳ። ዝሓጽር ነገር ስበሮ ሎማዓንቲ። ስገርዎ፣ ስገርዎ ሎማዓንቲ። ዝሓጽረካ ነገር፣ ዝሓጽረካ ነገር፣ ሊሚቴሽን ዝገብር፣ ሊሚቴሽን፣ ስገርዎ ሎማዓንቲ፣ ስገርዎ፣ ስገርዎ፣ ስገርዎ። መከራ ስገሮ ሎማዓንቲ። ፋይናንሳዊ ፕሮብሌም ስገሮ ሎማዓንቲ። ሕማም ስገሮ ሎማዓንቲ። ዝሕዝ ነገር ስገሮ ሎማዓንቲ። ሰጊረካ ኣለኹ በሎ፣ ሰጊረካ ኣለኹ በሎ። ስፒድ፣ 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 ስፒድ። ስገሮ፣ ስገሮ፣ ስገሮ ሎማዓንቲ። ስገሮ፣ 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 ስገሮ ሎማዓንቲ። ኣብ ቅድሜኻ ኮይነ ኣይትሓልፍን ኢኻ ትብል። ኣይትሓልፍን ኢኻ ትብለካ ሎማዓንቲ። ክሓልፍ እየ በሎ፣ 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 ክሓልፍ እየ በሎ። ኣይትዓግተንን ኢኻ በሎ፣ ኣይትዓግተንን ኢኻ፣ ኣይትሕዘንን ኢኻ። ደው ኣይብልን እየ በሎ። ካብ ሎማዓንቲ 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 ኣይዕገትን እየ በሎ። ማሻካታታታታ። ሪካታታታታታ። ሪበደደ ሸከረ በሮስ። ሪባና ማካትሮ ቦሶ ሪፓናማንቶ። ሪበነ መሸከተተ። ሪበነ መነ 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 ከቦስ። ሪበደ ሸከረ ቦሶ ሪፓናማንቶ። ስገሮ ሎማዓንቲ፣ ስገሮ፣ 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 ስገሮ። መከራኻ ሎማዓንቲ ስገሮ። መከራኻ ሎማዓንቲ ስገሮ። ጭንቅኻ ሎማዓንቲ ስገሮ። ዳቤካ ምስጋር ሎማዓንቲ ስገሮ። ናይ ምስጋር ሰዓት እዩ ሕጂ። ናይ ምስጋር ሰዓት እዩ ሕጂ። ናይ ምስጋር ሰዓት እዩ ሕጂ። ስገሮ፣ ስገሮ፣ ስገርዮ። ስገርዮ ሎማዓንቲ። ማካትራታ ራባታራ። ዲናማ ራባ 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 ራቦስ። ሪባ ሪባ ናማ ካተረቦስ ከርቦስ። ሪባ ራባ ራባ ራቦስ ከርቦስ። ሪባ ደበ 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 ደበ። ሪባ ናማ ናማ ናማንቶ። ሪባ ደበ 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 ደበ። ሪባ ደበ ሰከርቦስ ሸርቦስ። ሪባ ደበ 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 ደበ። ኢየሱስ። ስገሮ፣ ስገሮ ሎማዓንቲ፣ ስገሮ፣ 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 ስገሮ። ደው ኣይብልን በሎ፣ ደው ኣይብልን በሎ። ማካሻካስ። ኣሜን። ክብሪ ንኣምላኽ ይኹን። ስምዐኒ ኢኻ ሎማዓንቲ። መንፈሳዊ ሚስጥር ክነግረካ ሎማዓንቲ። መንፈሳዊ ሚስጥር ክነግረካ እየ። ብስጉምትኻ ዝኽፈት ነገር ኣሎ። ብስጉምትኺ ዝኽፈት ነገር ኣሎ። ብስጉምትኻ ዝውረስ ነገር ኣሎ። ብስጉምትኺ ትወርስዮ ነገር ኣሎ። ሙሴ ኣብ ባሕሪ ኤርትራ ምስ ከደ ንላዕሊ ጠሚቱ እግዚኣብሔር በሎ ሓቀ ኢሎ ሃሪምዎ። እያሱ ኣብ ዮርዳኖስ ምስ ከደ እንታይ ኢልዎ? ርገጾ ኢልዎ። ሰጉም ዲ ሓቀ ኢሎ? ዮርዳኖስ ኣይዓግተካን ኢልዎ። ዮርዳኖስ ኣይገብረካን ኣይዓግተካን ኢልዎ። ርገጾ እሞ ኢልዎ። ሕለፎ ኢልዎ። ርገጾ እሞ ኢልዎ። ስገሮ ኢልዎ። ርገጾ እሞ ኢልዎ። ደው ክብል ኢልዎ። ሎማዓንቲ ርገጾ በጌታ በኢየሱስ። ስጉምትኻ ሎማዓንቲ። ዮርዳኖስካ ሎማዓንቲ ርገጾ። ሽግርካ ሎማዓንቲ ርገጾ። መከራኻ ሎማዓንቲ ርገጾ። ርገጾ ሎማዓንቲ በኢየሱስ። ማካታካታታታታ። ሪበ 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 ነመነመ ርገጾ፣ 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 ርገጾ። ሚካታሽ። ኣሜን። ኣሜን። ክብሪ ንኣምላኽ ይኹን። ኢድካ ሓፍ ኣብሎ። ናይ መወዳእታ። ኢየሱስ። ዮርዳኖስ ሰጊርካ ከነኣን ኢኻ ትኣቱ። ድሕሪ ዮርዳኖስ ኮለል ተርፍ እዩ። ምክንያቱ ዮርዳኖስ ምስ ሰገርካ ንድሕሪት ኣይትምለስን ኢኻ። ዮርዳኖስ ዝዓግተካ። ናትካ በረኸት ኣበይ እዩ? ኣብ ቅድሜኻ ደሎ እዩ። ድሕሪኡ ናበይ ኢኻ ትኸይድ? ናብ ከነኣን ኢኻ ትኸይድ። ሽዑ ናብ ቤትኤል ኢኻ ትኸይድ። ሽዑ ናብ ያሪኮ ኢኻ ትኣቱ። ናብቲ እግዚኣብሔር ዘዳለዎ ክብሪ ኢኻ ትኣቱ። እግዚኣብሔር ከምዚ ኢሉ ኣሎ፣ ኣሜን። እግዚኣብሔር ከምዚ ኢሉ ኣሎ። ዕቡይ ማያት፣ ዕቡይ ሽግርካ፣ ዕቡይ ነገርካ ኣይትሓልፍን ኢኻ ዝበለካ ሎማዓንቲ ስፒድ ኣትዩ ኣሎ፣ ኣሜን። ረጊጽካዮ ምስ ከድካ፣ ረጊጽካዮ ምስ ሓለፍኪ፣ ረጊጽካዮ ምስ ሓለፍካ ናብ በረኸትካ ኢኻ ትኣቱ። ረጊጽካዮ ደው ኣይትብልን ኢኻ። ረጊጽካዮ ደው ክትብል ኣየፍቅድን እዩ። ኣየፍቅድን እዩ እቲ ባሕሪ። ምስ ረገጽካዮ ደው እዩ ዝብል። ደው ምስ በልካ ትሓልፍ ጥራሕ ኢኻ። ሎማዓንቲ በጌታ በኢየሱስ፣ በጌታ በኢየሱስ ምሕላፍ ሎማዓንቲ፣ ምሕላፍ ሎማዓንቲ፣ ምሕላፍ ሎማዓንቲ። ጎይታ ኢልኒ መወዳእታ ሓያል ዝኾነ መንፈስ ክመልኦም እየ ኢልኒ። Are you ready? ንኹሉ እንታይ ኢሉ? ሓደ እኮ ከይምካሕሲ ካባና ኣይኮነን፣ ብእምነት ብጸጋ ዝደሓን፣ እዚ ኸኣኒ ካብኡ እዩ እምበር ካባና ኣይኮነን። ሓቀይ? ሎማዓንቲ ንኹሉ ዘኽእል ሓይሊ ኣብ ልዕሌኻ ንሓንቲ ደቂቕ፣ ንሓንቲ ደቂቕ። እንታይ ኢሉ እግዚኣብሔር? ህቦብላ ንፋስ ከም ትግለጽ ክብረይ ኣብ ገዛ ሎማዓንቲ ክገልጽ እየ ኢሉ። ኢኖ ህቦብላ ንፋስ፣ ህቦብላ ንፋስ ከም ትግለጽ ክብረይ ሎማዓንቲ ኣብዚ ጉባኤ ክገልጽ እየ ኢሉ። ሎሚ ኣምላኽ ምስክረይ፣ ኣንታ ብመከራ ብሽግር ትሓልፍ ዘለኻ ህቦብላ ንፋስ መጺኡ ሕጂ። ኣንታ ደው ምባል ዝሰኣንካ ሎማዓንቲ ህቦብላ ንፋስ መጺኡ። ኣንታ እንታይ ክገብር እየ ትብል ዘለኻ ሎማዓንቲ ህቦብላ ንፋስ መጺኡ። ኢድካ ሓፍ ኣብሎ። ጸጥ በል ሕጂ፣ ጸጥ በል። ዲያቆናት ኣለና? ክጅምር ሕጂ፣ ኣሜን። ህቦብላ ንፋስ ክጅምር እዩ። We connect። ሕጂ ብምሉእ ምስጢራት ኣምላኽ ጎይታ ሕሹኽ ክብለካ እዩ። ገለ ቅብኣት ክፈስስ እዩ። ገለ ደው ምባል ክኸውን እዩ። ገለ ክርግፍ እዩ። ገለ ምልዓል ክኸውን እዩ። Holy Ghost, Holy Ghost, Holy Fire, Holy Fire, Holy Fire። ጸውዐኒ እሞ ክመጽእ እየ ዝበልካ፣ ጸውዐኒ እሞ ክመጽእ እየ ዝበልካ። Holy Fire፣ ህቦብላ ንፋስ፣ ህቦብላ ንፋስ፣ ህቦብላ ንፋስ፣ ህቦብላ ንፋስ። Jesus። ህቦብላ ንፋስ። ኣነ ሪኣ ኣለኹ፣ ህቦብላ ንፋስ መጽእ ከሎ ሪኣ ኣለኹ። ልክዕ ብኣፍ ደገ እግዚኣብሔር ህቦብላ ንፋስ ለቅቅ ከሎ ሪኣ ኣለኹ። ሓያል ዝኾነ ህቦብላ ንፋስ፣ ሓያል ዝኾነ ህቦብላ ንፋስ። ናይ እግዚኣብሔር Holy Ghost፣ Holy Fire፣ ሓያል ዝኾነ ሓዊ ሪኣ ኣለኹ። ሓያል ዝኾነ ሓዊ ሪኣ ኣለኹ። ሎሚ፣ ሎማዓንቲ መዓልትኻ እዩ። ብሓይሊ ትወፀሉ መዓልቲ እዩ። ብሓይሊ ትወፀሉ መዓልቲ እዩ። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት። ድኻም ክሰዓር እዩ። ድኻም ክሰዓር እዩ። ምሕላል ክሰዓር እዩ። ጭንቀት ክሰዓር እዩ። ሕማም ክሰዓር እዩ። መከራ ክሰዓር እዩ። እዚ ሓዊ ተመጺኡ ናብ ካልእ ዳይሜንሽን ይወስደካ፣ ናብ ካልእ ክብሪ ይእትወካ። ተቐበሉ፣ ተቐበሉ፣ ተቐበሉ። Glory, glory, glory. Jesus, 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 Jesus። መንፈስ ቅዱስ በጌታ ስም። Jesus፣ መንፈስ ቅዱስ በጌታ ስም። Jesus፣ Holy Spirit ይካታካሽ። ይፍሰስ ናይ እግዚኣብሔር ሓዊ፣ ይፍሰስ ናይ እግዚኣብሔር እሳት፣ ይፍሰስ ናይ እግዚኣብሔር ህቦብላ፣ ይፍሰስ ሎማዓንቲ። Today is your day። ሎማዓንቲ መዓልትኻ እዩ። መንፈስ ቅዱስ ሎማዓንቲ ፈትየ ኣለኹ ብለኒ ኣሎ። ፈትየ ኣለኹ ብለኒ ኣሎ ሎማዓንቲ። ፈትየ ኣለኹ ብለኒ ኣሎ ሎማዓንቲ። ፈትየ ኣለኹ ብለኒ ኣሎ ሎማዓንቲ። Holy Ghost ኣካሻ ካታው። ሪቫ ታታታታ ከረቦሽ። ሪቫ ተተተተተ። ሪቫ ነመተ ከተረቦሽ። ሪቫ ተተተተ። Holy Ghost, Holy Ghost, Holy Ghost, Holy Ghost። ኦ፣ ንሕዙናት ዘጸናንዕ መንፈስ፣ ንሕዙናት ዘጸናንዕ መንፈስ፣ ንሕዙናት ዘጸናንዕ መንፈስ። We call። ሎማዓንቲ ጸውዓዮ በደለኻዮ። ብደለኻዮ ሎማዓንቲ ጸውዓዮ። ሓዘን ኣሎ ዲዩ ክመጽእ ሎማዓንቲ ሓዘንካ ከመልኦ እዩ። ሓጎስ ደሊኻ ሎማዓንቲ ብሓጎስ ጸውዓዮ ሓጎስካ ከመልእ እዩ። ቅብኣት ደሊኻ ሎማዓንቲ ቅብኣትካ ጸውዓዮ ቅብኣትካ ሎማዓንቲ ከመልእ እዩ። ሎሚ ዘለኻዮ ብዘለኻዮ ነገር ሎሚ ብዘለኻዮ ሎማዓንቲ ሪኮኔክት እዩ። ማካታሽ ኮኔክት ክኸውን ሎማዓንቲ ምሳኻ። ኮኔክት ክኸውን ሎማዓንቲ ምሳኻ። ብዘለኻዮ ብጽበየ ዘለኻ። ዳና ማካታታታታታታታ። ሆሊ ጎስት። ኦ ሃሌሉያ፣ ሃሌሉያ። ሻታ ቶቶ ሪባዳባ ካቦያ። ታች፣ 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 ፓወር፣ ታች፣ ታች። ምልኣት፣ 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 ምልኣት ሎማዓንቲ። ምልኣት ጸውዒ ሎማዓንቲ፣ መዓልቲ ሎማዓንቲ። ናይ ምምላእ መዓልቲ ሎማዓንቲ። ናይ ምምላእ መዓልቲ ሎማዓንቲ። እግዚኣብሔር ከውጽኣ ይብል ኣሎ። ከውጽኣ ይብል ኣሎ ሎማዓንቲ። ኤይ! ፓወር። ፓወር። ምምላእ ኮይኑ ሎማዓንቲ። ታች ሞት። ሎማዓንቲ ኣምላኽ ምስክረይ። ኮሬንቲ ምስ ኮሬንቲ ከም ትተሓዝ። ኮሬንቲ ምስ ኮሬንቲ ከም ትተሓዝ። ሎማዓንቲ ምልጋብ ኮይኑ። ኦሆሆ። ሆሊ ጎስት። ሆሊ ጎስት። ግደፈኒ ኣሎ፣ ግደፈኒ ኣሎ፣ ሎማዓንቲ ደቀይ ከጸናንዕ ኣሎ። ደቀይ ሎማዓንቲ ክሓልፍ ኣሎ። ናይ ደቀይ መዓልቲ ሎማዓንቲ ኣሎ። ሎማዓንቲ መዓልትኻ እዩ። መንፈስ ቅዱስ ሎማዓንቲ ይብለኒ ኣሎ። ደቀይ ሎማዓንቲ ማካትሮቦሽ። ኦ ሃሌሉያ። ጥዑም ነገር ኣሎ። ጥዑም ነገር ኣሎ። ብሉጽ ነገር ኣሎ። ዝሓይሽ ነገር ኣሎ። ዝሓይሽ ነገር ኣሎ። ካብ ዝሓለፍካዮ ዝሓይሽ ነገር ኣሎ። ኣብ መንፈስ ቅዱስ ኩሉ ነገር ኣሎ። ማካታሽ ሊደለ የከሊሎ ክሮሞሶ ታች፣ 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 ታች። ኦ ሃሌሉያ። ምትንካፍ ይኹን ሎማዓንቲ መንፈስካ። ኦ ጂሰስ። ኤይ! ኦ ሃሌሉያ። ናይ እግዚኣብሔር ሓዊ ይፈሳል። ላካቶሽ። ፓወር፣ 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 ፓወር። ሓይሊ ሎማዓንቲ ጂሰስ። ይዘንብ ኣላ እግዚኣብሔር ሓዊ። ይዘንብ ኣላ እግዚኣብሔር ሓዊ። ማኮትሮቦቶ ሪባ ባባ። ኦ ያታካ ታላቦሽ። እግዚኣብሔር ሎማዓንቲ ኣምላኽ ምስክረይ። ኪ ይብሉ ኣነ። መፍትሒ ይብሉ። እግዚኣብሔር ሎማዓንቲ ናይ ምውጻእ መዓልቲ እዩ። ብሓይሊ ሎማዓንቲ ኣውፅእ። ፓወር! ፓወር፣ ፓወር፣ እሳት፣ እሳት። ታች! ታች፣ ታች፣ ታች። ምምላእ፣ ምምላእ፣ ምምላእ። ምምላእ በኢየሱስ ስም። ምምላእ፣ ምምላእ፣ ምምላእ። ማካታ ካታ። ሪካታታታ። ሪባራባራባስ። ወፀት፣ ወፀት ሎማዓንቲ። ወፀት ሎማዓንቲ። ወፀት ሎማዓንቲ። ወፀት ሎማዓንቲ። ወየት ሎማዓንቲ። Jesus mighty name. እግዚኣብሔር ከም ዘሎ፣ ኣሜን። እግዚኣብሔር ከም ዘሎ ገና ብለሎ። ሕጂ ጅምረ ኣሎ ቅባትኪ። ሕጂ ቅባትኪ ጅምረ። ኣሜን። ገና፣ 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 ገና። ኣይክትሓዝን ኢኻ፣ ኣሜን። ኣይክትሓዝን ኢኻ። እግዚኣብሔር ኣይክትሓዝን ኢኻ ኢልኒ። ሕጂ ቅባታ ጅምረ ኣሎ ኢልኒ። ጸጋ ሕጂ ጅምረ ኣሎ ኢልኒ። ገና፣ ገና ኢልኒ። ዝረኣየቶ ኢልኒ። ዝረኣየቶ ኢልኒ። ማካትሮ ራማው ሰከረቦሳ። ሎሚ ኢልኒ እግዚኣብሔር። ብምልኣት ትወፅያ ኢልኒ። ኣነ ክልእኻ ኢልኒ። መድሕን ትኣትያ ኢልኒ። መድሕን ትወፅያ ኢልኒ። ኤይ፣ ኤይ፣ ኤይ። ጂሰስ። ማካተሽ። ኣሎ ሎማዓንቲ። ናይ እግዚኣብሔር ሓዊ ኣሎ። እሳት ኣሎ ሎማዓንቲ። እቲ ዝርኢ ርእዮ ትብል ኢኻ። እቲ ዝርኢ ርእዮ ትብል ኢኻ። መሊኡ ሎማዓንቲ ኣውፂኡ ትብል ኢኻ። መሊእኒ ትብል ኢኻ ሎማዓንቲ። ኣበርቲዕኒ ትብል ኢኻ ሎማዓንቲ። ገለ ሕቶይ ሎማዓንቲ መሊሱ ትብል ኢኻ። ማርያ ካትሮቦሶ ሪባ ቺና ካትሮቦሶ ሪክላባላቦሶ ሪባ ባባስ። ጂሰስ። ምምላእ፣ ምላት፣ ምላት። ኦዮ፣ ኢየሱስ። ኣሜን። ክብሪ ንኣምላኽ ይኹን። ናይ መወዳእታ ምላት ኮይንልካ ኣሎ። ኣሜን። እስከ ላባሽ። ናይ መወዳእታ ማይ ሃበኒ፣ ናይ ኣምላኽ ሰብ። ማይ ኣለካ? ሙሉእ ማይ ኣለካ? ማይ ሙሉእ። ናይ መወዳእታ እግዚኣብሔር ሕማም ክፍውስ ኢሉ ኣሎ። ከይትዕበ፣ ኣረ ሕማም ዘለካ ትወፅእ ኢኻ። ሕማም ዘለኩም ክትወፅኡ ኢኹም። ልክዕ እቲ ሕማም ሎማዓንቲ ትጸልየ፣ ጽባሕ ቸክ ምግባር እዩ፣ ሕራይ? ምክንያቱ እግዚኣብሔር ሎማዓንቲ ምልኣተ ኢልኒ፣ ንሰብ ሙሉእ ጌርካ ምውፃእ ኢልኒ። ከማ ንዕም ሕማም ዘለኩም ቀልጢፍ ምፁ። እግዚኣብሔር ወላ 20 ግዜ ውፃእ፣ ወፂአ ነይረ እንደ ውፃእ፣ ወላ ዋይ ውፃእ። ሎማዓንቲ መዓልትኻ። ደም የሱስ ሎማዓንቲ ይጋጮ ኣለዎ እዚ። ምልኣት ናይ መንፈስ ሎማዓንቲ ይጋጮ ኣለኹም እዚ። ካብቲ ምልኣት ሎማዓንቲ HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ TB፣ ሰዓል፣ ተምላስ፣ ርእሲ፣ ፋንጋስ፣ ኦሞሮድዮ፣ ጎሮሮ፣ ኤቭሪ ሕማም ሎማዓንቲ በኢየሱስ ፈውሲ ክኸውን ሎማዓንቲ ጸለኹ። እግዚኣብሔር ኣምላኸይ ሕክምና ከይዶም ቸክ ገይሮም፣ ቸክ ገይሮም የብልኩምን ተባሂሎም ሪዛልት ሒዞም ዝመፁ ይመስለካ ኣሎ። ንዓ፣ ንዓ፣ ተመስገን፣ ንዓ። ንዓ፣ ቤኑር። ቤኑር። ሽያስ። ኣበል። እስቲ። ናትኪ ኣገራሚ ፈውሲ፣ ኣገራሚ ፈውሲ። ዝሰምዕኺ ኣገራሚ፣ ዛሪካ ኣገራሚ ገለ መዓልቲ ኣስሚዐ ኣለኹ። ነገረከ ሰበይቲ ኣበይ ኣላ? ኣላ? ጸዋዕ። ነጊርካ ኣለኻ ምሽ? ናይ ኣዴኻ፣ ናይ ዓኸ። ጎይታ ስለ ዝዛረበኒ፣ ብጎይታ የሱስ ነዴኻ፣ ንሓትነኻ ናትካ። ኣባኻ ዘሎ ቅብኣት ሎማዓንቲ፣ ኣባኻ ዘሎ ሓይሊ። ኣምላኽ ምስክረይ፣ ኦልሬዲ ተፈዊሰ። ከቢድ ዝኾነ ዜና ሰሚዓ ኣለኻ። ከቢድ ዝኾነ ሓይሊ ሎማዓንቲ ኣምላኽ ገሊጹ። ኣሜን። ክብሪ ንኣምላኽ ይኹን። ኣብዚ ገዛ ሎማዓንቲ ፈውሲ ኮይኑ ኣሎ። ምንጋፍ ኮይኑ ኣሎ። በረኸት መጺኡ ኣሎ። ስፒድ ኦፍ ናይቲ መንፈስ መጺኡ ኣሎ። ሓፍ ንበል ኩላትና። የሱስ እስከ በል። ኣሎ እስከ በል። ዓው ኢልካ። የሱስ እስከ በል። ኣሎ። የሱስ ኣሎ። ዓው ኢልካ የሱስ በል። ኣሎ። የሱስ ኣሎ። ሎሚ በል። ተፈዊሰ፣ ተሓጒሰ፣ ተባሪኸ፣ ሕቶይ ተመሊሱ ይወጽእ ኣለኹ። ዓው ኢልካ ሸውዓተ ግዜ የሱስ ትብል እያ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ክብሪ ንኣምላኽ።